ጉራ ጉራ ዛንታ ደብርኽቲ አደ ብዙሓት ደራሲ ተስፋ ልደት ተክለ ሚካኤል 1998 አንባቢ ሳሙኤል ገብረ አዶናይ አቅራቢ ሳሚጋ ኤንተርቴይንመንት ሐምሻይ ክፋል በቃ በሩን ስበረው ቀጻሊ አርዓድ ድምጺ ንስኽ ጽንሐ ባዕለይ ክኸዶሜ ንዝበላ ኣዲኣ ኣይሰምዐተንን ንሳተ መሊሳ ፍርህን ተቆጻጺረን ኣብ ኮፍ ዝበልኦ ካህደኣት ተሓሳሲባተን ካብ መዳቑሶኣ ናብ ትጸቢብ ኮረድዮ ወጸት መኒኻ ማዕረ ክንዲ ዝማዕጾ ተከላብት በለት ድምጻ ትሪራ ከይተማተአት ከይዳ ኸዓ ነታ ብጎነጽ ፈግፈግ ትብል ዝነበረት ባብ ኣርሐወታ እሞ ንሰላምታ ከም ዝተዘርግሐት ኢድ ኣፈሙዝ ብረት ቅብል በለታ እጂ ሽን ወደላይ ከም ዝተባህለቶ ገበረት ዝኣዘዛ ናብ መንደቕ ተላሒጉ ብምንባሩ ክትሪኦ ኣይከኣለትን ኣእዳዋ ከይንቀሳቐሰት ትኺላ ክትሓልፍ ካልኣይ ትእዛዝ ስለ ዝተወሰኻ ቂኖ ከም ዝሓዛ ነዊሕ ክሳዳ ኣቕኒና ብዘይግልጽ ምልጽ ናብታ ካዝሚር ገጽ ኣምርሐት ሸነኽ ሰሜን ዞረት ቆሎ ትመስል ወርሒ ዋዒ ምዕዳላ ደኣ ተሳኢንዋ እምበር ንፀሓይ ቀትርስ ዳርጋ ተኪኣታ ነበረት እቶም ሓሳስ ብልጭቶኦም ነህዋና ዘርግሑ ህላዊኦም ንምርግጋጽ ጽዑዕቱ ዝነበሩ ቁንጣሮ ከዋኽብቲ ነቲ ለይቲ መጽ ተማሲሖሞ ዝሓድሩ ሰፊሕ ግራቶም ወርሒ ንብሕታ ስለ ዝገበተቶ ዘስተማስሉ ዘለዉ መሲሎም ተራእዩ ናብ ቂሕ ዝኸደ ብርሃን ወርሒ ነቝጽልትታ ካዝሚር ፍሉይ ሕብሪ መጦ ማነሽ አንቺ ሽጉጡ እናወጣወጥ ሓተታ ኣብ እግርታ ካዝሚር ተላሒጉ ጸንሐ ሸሊሕ ጽሙቕ ገጹ ቁንጽብ ወታደር ኣብ ፀግዒ መንደቕ ኣድብዮም ጸንሑ ሰለስተ ካልኦት ወታደራት ከዓ ሻምብቆታት ጠበናጅኦም ናብ ግንባራ ኣነጻጺሮም ቀረብዋ እሞ ኩለንትንኦም ሃየ ተጠንቀቑላ ከይትልክመኩም ተመኺሮም ዝመፁ ኮይኑ ተሰማዓ መታወቅያ ወዮ በዓል ሽጉጥ ደጊሙ ሓተታ ብመንነታ ዝተጠራጠረ ይመስል ኣብ ውሽጢ ገዛ ምንባሩ ምስ ነገረቶ ከዓ ሽጉጡ ናብ ወተግ ክሳዳ ዓሊሙ ተኸቲልዋ ኣተወ ታሴራኣ ተመልኪቱ እውን ሃና ምዃና ኣረጋገፀ ኩቱር ፍሪ ዘጃጀዎም ትዕግስትን በረኸትን ካብ ዝደቀሱላ ክፍሊ ተንቀሳቐሱን ባዕታ ግን ኣፉ ደቢኡ እናተደኽንኸ እግሪ ዓባዩ ብምውፃእ ኣብ ጥቓ ሃና ዘዘው በለ ቤቱን በደንብ ፈቱሽት ኣዘዘ በዓል ሽጉጥ ንሃና ኣብ እግርታ ካዝሚር ኣጸጊዑ ሰለስተ ወታደራት ድማ ሕዛእቲ ከም ዝተሳዕረሎም ኣብዑር ሃንደፍደፍ እንዳበሉ ጠኒኖም ውሽጣ ኣተው ጐርጓር ምኽኒት ገይሮም ንእዋኑ ዘድልዮም ነገራት ካብ ምርሳይ ሓሊፎም ግን ንሃና ከጥቅዕ ዝኽእል ጭብጥታት ኣይረኸቡን በቃ እንሂድ በለት ቁንጹብ ሓለቃኦም ድላዩ ብዝፈጸመ ሰልዋት ብነበልባል ጭንቀት ዝተቐልዋ ኣደ ኩምቱር ኣምዑተን ሓቒፈናሉ ጸንሓ ኣእዳውን ዘርጊሕን ኣብ እግሪ ትበዓል ሽጉጥ ድፍእ በላ በእንተ ማርያም በእንተ ሚካኤል ቤለና ለመና ከዓ ፈልከት ምባል ከልኦም ግና ኣይመለሰለንን ኣየጋፍዐንን እውን ኮብኪቦም ኣብ ኣፍ ማዕጾም ሰብጽሕዋ ሃና ግልጽ በለት ንድሕሪት ደም ሰርባዒንታ ወርዊራ ከዓ ነተን ኣብ እግሪ ትቁንጽብ ወታደር ተደፊአን ፈፈው ዝብላ ዝነበራ ወላዲታ ብሓዘኔታ ጠመተተን ቆለጭ ኢልዋ ድማ ደማ ፈልሐ እዛ ኣጋጣሚ እዚ መዓስ ብዘየገድስ ሰዓቱ ሓልዩ ክመጽእ ከም ዝኽእል ዘይተጸበየቶ እኳ እንተዘይነበረ በቕባቕ ወላዲታ መኻፍልቲ ሓሳረ መከራኣ ክኾና ስለ ዝዳረገተን ግን ኣመና ኣሰቀቓ ኣዴ ብኣያት ሸገሪ ክምለሰኬ እናበለተን ነው ኣቢሎም ካብታ ዓብዪ ማዕጾ ኣውፅእዋ ሃና ኣናይ ወጨጨ ባህታ ጎረርኡ ልኽት ክሳብ ዝብል ዘይስሩዕ ወስታታት ኣእዳው እናገበረ ብናህሪ ናብ ወላዲቱ ገጹ ክጎይ ምስ ፈተነ ከዓ ድሕሪ ኩላቶም ተሪፉ ጸንሐ በዓል ሽጉጥ ትቕብል ኣቢሉ ኸተሮ ኣይዞህ ድማ በሎ ፀጉሩ ርእሱ እናዳህሰሰ ስባህ ትመጥያ ጎሽ አታልቅስ ትመጣለች። አሰይ
በላዴ ዓሪቡ ፀንሐ ሕልነአን ተስፋ ክዘርእ ተፈሊጥወን ገና እናተዘራባኦ ንደገ ወፂኡ ነታ ማዕጾ ብሓይሊ ስለ ዝረገጣ ግን ልበን ስቱኽ በለተን ባህታ ርእሱ ሒዙ ሃናዬ ሃናዬ እናበለ ንሓይሊ ኣቦኡ ክውጭጭ ምስክነይቲ ኣዴ ኣብ እግርቲ ማዕጾ ተኾርሜን ኣታኔ መረኺብለይ ጓሌ መረኺብለይ ቢለን ክቁዝማ ድምፂ መካይን ዘነደሮ ከልቢ ጎረቤት ብዘይ ምቁራጽ ክነብሕ ብመስኮት ተቐልቂሉ ክዕዘብ ዝጸንሐ መምህር ሃይሌ ካብ ገዛኡ መሽኮት ኢሉ ወፀ ናይ ለይቲ ልባሱ ወዲዩ እንኪኪ እናበለ ናብአን ብምቕራብ ኣታ ክንደይ ከጭክኑ ኢሉ ኣስናኑ ሓርቀመ ኣታ ዋይ ምስ ድኻማ ርእሱ ነዝነዝ ኣበለ እሞ ስቕበል ወዲ ሓወይ ሓቦ ግበር ኣደይ ብርኽቲ ድማ ኣኽለክን ብኽያት ዋጋ ብሉን ብምባል እናኣባበደ ውሽጢ ገዛ ኣእተዎም ሽርሒ በዓል ቤታ ዘይፈለጠት ጓል ገርህ ልባ መምህር ትዕበ ድማ ንዕለታ ክዳን ለይታ ጌራ መጸተን ተኻፋሊት ጭንቀን ብምዃን እውን ክትህደአን ዝከኣላ ፈተነት ሕጂ ብኽያት ፋይዳ ብሉን በለ መምህር ሕዙን ጥማትኡ ኣብ ኣደ ዕሪፉ ምናልባት ግዜ ኣብ ምሕላፋ ካሕትዋ ደልዮም እዮም ዝኾኑ ግን ፈትያ ድያ እንታይ ግዲኣ መሲላ ዘላ እምበሺ መሬት እሞ ይውጋሕ ቃልና ዘይንህበሉ ኣብነት የለን መደረ መምህር ንወጥሪ ነፍሲ ወከፎም ከፋኹስ ብምጅማሩ ጽን ኢሎም ተኸታተልዎ ፈለማ ድምፂ ማኪና እየ ሰሚዐ ቀልጸለ ብህድኣት ማዓጾ ብሓይሊ ምስ ተኳሕኳሐ ግን ነብሰይ ግፍፍ ኢሉኒ ሕማቕ እዋን እንዲ ግዲ ፈርሄ እምበሺ ንነብሰይ ደኣ ሰጋእ ኩላ እምበር ሃና ደኣ መንካ ሓሲብዋ ኢሉ ኣዕሚቑ ኣስተንፈሰ እሞ ብገበታ ጓሂ ዝተጎብአ ክመስል ቃዚኑ ትምበለ ምዕራፍ 5 ጨው ቀትሪ መሪር ፀሓይ ጾም 4 ርእሲ ርእሰን ናለንቀጠተን ናይ መግቢ ስልጣንያ ዘቐምጣላ ኮሎንኪና እንጠልጢለን ኣብ ሓሳብ ውቅያኖስ ብምጥሓል ድፍእ እናበላ ክጓዓዛ ፀንሓ በዓልቲ ቡናዊ ቀሚሽን ጻዕዳ ነፀላን ኣደይ ብርክቲ የማነ ፀጋመን ኬስ ተባሃላ ጽርግያ ክበትካ ክብላ ብናሃሪ ዝመፀተን ደምዳም ዝመዓኮራ ቀያሕ ኒባ ናብዛ እግረን ህሩክ በለተን እሞ ካብ ኩቱር ስምባዴ ኮሎኪነአን ብምድርባይ ነፊፀን ናብ መንገዲ ኣጋር ደየባ አንቺ ደደብ ቅማላም ኣብ ጎኒ ትመርሐ መኪና ተቆዲሙ ፀንሐ ጣዕዋ ዝወሓጠ ዝመስል ሸንፋዊ ሰብኣይ ቴናን ርእሱ ብመስኮት ኣቐልቂሉ ክጥሕረን ደለየ ምጉዕባዕ ከኣኽሎ ድማ ኣየርከበለን እንዳ እምበር ዓኽታኡ ጡፍ ኢልለን ተመርቀፈ ካብ ሓደጋ ንስረ ዝደሓና ኣዴ ኦፍ ኢለን ኣስተንፈሳ ናብቲ ነውራም ፀርፉ ያድሃባን ካብ ኩቱር ስምባዴ ብኣፈን ክትወፅእ ከም ዝደለየት ናብ ጎረሮአን ዝተወተፈት ልበን ግን ብኣጋ ኣይሃድኣትለንን ብድሕሪአን ዝመፀ ሓላፍ መንገዲ መንእሰይ ብዘይ ቀልበን ንዝደርባያኦ ኮሎንኪነአን ካብ ጽርግያ ልዒሉ ኣቐበለን እሞ ኣጀኹን ኣዳ ዓባይ እንኳዕ ጥራይ ኣይጠሓንኹን ብጽጋብ ዝሰኸርዮም ዝመስሉ ኢሉወን ሓለፈ እዋይ ኣታ መድሃኒ ኣደም ኣቦይ እንኳዕ ሕማቕ ኣይረኣኻኒ ተረፍ ስምባዲአን ምስ ነፍሰን ተዛረባ ንሃና ጓለን መግቢ ኸብፀሓላ ናብቲ ብዘልማድ ማርያም ግቢ ብዝብል መፀውዒ ትፍለጥ ቤት ማእሰርቲ እየን ፀኒሐን ማርያም ግቢ ብፍላይ ኣብ እዋን ምሕዳር ስርዓት ደርግ ዋና ናይ ፖለቲካ ምርመራ ማእከል ኮይና ፀንሐት ኣብ ማእከል ከተማ ኣስመራ ትርከብ ፍልይቲ ህንፃ እያ ብፖለቲካዊ ጠቀስ ጉዳያት ዝተኸሱን ዝተጠመቱን ዜጋታት ዝዳጎኑላ ጽንዕቲ ቤት ማሕቡስ ኣደይ ብርክቲ ስም ማርያም ግቢን ክጥቀስ የስካሕክሕንን የንቀጥቅጠንን ከም ዘይነበረ ኣብ ነፍሰን ምስ በፅሓተን ግን መግቢ ሒዘን ክመላለሳ መንገዲ ማየን እየን ጌረንኦ ሃና ጓለን ኣብታ ዘይጥቀውቲ ምሸት ምስ ድኻማ ብወታደራት ተኸብኪባ ካብ ትፍለየን ዝጭበጥ ተስፋ ከይረኸባላ ድሮ 8 ኣዋርሓት እኳ እንተሓለፈ ቅድሚ 2 ኣዋርሕ ግን ካብ ማርያም ግቢ ኣብ ሓዝሓዝ ናብ ዝርከብ ቤት ማሕቡስ ኣስጊሮማ ነይሮም ኣብ ሓዝሓዝ
ስዕት ኢለን ብማዕዶ ክሪኣኣ ይፍቀደለን ብምንባሩ ዓብዪ ተስፋ ከይኮነን ኣይተረፈን። ቅድሚ ሓደ ሰሙን ግን ከም ብሓድሽ ናብ ማርያም ግቢ ምምላሳ ስለ ዝተነግረን ምምህማን ተስፈአን ናብ ዕብድብድዩ ኣድሂብለን። ጓለን ካብቲ ኸርፋሕ ናይ መንቀረቕሮ ሕልፈት ንምውፃእ ዘይሓሰብኦ ነገር ኣይነበረን። ከኣለለይ እናበልካ ድልድል ምፍጣር ከም ዘድሊ እኳ እንተዘይዘንግዓ እቶም ንጎርጓር ውሽጢ ገዛእን ኣትዮም ዝነበሩ ወታደራት ጥር ትብል ቀያሕ ሳንቲም ከይሓደጉ ዝርከበን ገንዘብ ስለ ዝራሰይዎን ግን ብሰንኪ ኢድ ምሕፃር ከም ድላየን ክንቀሳቐሳ ኣይከኣላን። እቲ ካልእ ከም ባልዕ መዓናጡ ብውሽጢ ዝሳፅየን ባህታ እዩ ነይሩ። ሓናይከ ኣይትወፅእ እንድያ እንታይ ኢላ ጉዳቱ ድንጊ ካብ ምእሳር ዋላ ምሕማም መሓሸ እናበለ ወግሒ ፀብሐ ድጉል ረመፀን የጓህረለን እሞ ኣቦኡሲ ኢንሲ ኣድዩ ከዓ ቢለን ኣብ ክንዲ ክንደእው ሕርር ይብላ። ኣደይ ብርክቲ ብመራር ፀሓይ እናተገርፋ ገዘአን ብዝኣተዋ ካብ ትዕዝብቲ ትዕግስቲ ጓለን የምለጣን። እንታይ ሕማቕ ዶ ሰሚዕኪ ኢኺ ሓተተተን ብድኻምን ስምባዴን ዝተዳህለ ገፀን ሪኣ። ሰማዕኮ የብለይን ደኺመ ዳ እምበር በልኣ። እንተጠቐመንሲ ቡንግዳ ፍልሕለይ ዋ ዝተመኮኽኸ ሻሕሸኪ ደሓን ሎምስ ዋላ ማይ ዝልል ኣቢልክ ደኣ ቡን ግበርለይ። ትዕግስቲ ዘረባ ዲኣ ብምኽባር ቀልጢፋ ኣብ ፋርኔሎ ሓዊ ኣናኸሰት። መንከሽከሽ መምህር ትዕበ ወሲዳትላ ብምንባራ ከይዳ ምፃእታ ኣብ ፊት ኣዲኣ ኮይና ቡና እናቐለወት ከላ ድማ ሰቤ ጎርና እንዳሃዮ ኣቐዲሙ መምህር ድርግም ኢሉ ኣተወ። ኦ ኣደይ ብርክቲ ዓብይ ጋሻ ሒዘ መፅየ እሞ ሓማት ከዓ ዝፈትዋየን ዝመስላ። ኣዴ ዝኣቱ ጋሻ ክሪኣ ተረበፃ። ታሕተዋይ ወሳስና ብግዕያትን ደሮናን ዝደበነት ፃዕዳ ባርኔጣ ዝወደዩ ኣዝዮም ሓጓብ ሽማግሌ በረኸቴ ኸመዓልኪ ብምባል ዓንቃሪቦ ዝመትሓዚኡ ምርኩሶም ተደጊፎም ጎበጥ እናበሉ ኣተው። እቲ ናይ ዕድሜ በዓል ፀጋ ምዃኖም ዝምስክር ጡጥ ዝመስል ነዊሕ ጭሕሞም እርጋን ዝተፈታተኖ ገጾም ኣማዕሪጉ ግርማ ኣንበሳ ከም ዝለብስ ገይርዎ እዩ። ጀልጀል ዝብል የማናይ እጅጌ ጸሊም ካቦቶም ምጉንዳብ የማነይቲ ኢዶም እዩ ዝእምት። ኣብ ንእስነቶም ዝተዓደሎም ስየ ቁመቶም ንኸዘንትውሉ እንተዘይኮይኑ ሕጂ ከም ሰናይ ትዕድልቲ ገይሮም ዝቕበልዎ ኣይመስሉን። ከመይሲ ጠንቂኽቱር ምሕጓቦም ብምዃን ቅርፂ ፊደል ባ ኣትሒዙ ኣዲኡ ዝለኣኸቶ ገንዘብ ከም ዘጥፍአ ቆልዓ ቁልቁል ኣፎም ተደፊኦም ባይታ እናጠመቱ ከም ዝኸዱ ስለ ዝገበሮም ኣቦይ በረምብራስ እተው በልኦም ገጽን ኣብርሄን። ካልእ ሰብ መሲልዎን ነይሩ ደኣ እምበር እዚኦምሲ ቀደም ዓስከር ጥልያን ዝነበሩ ጎረቤተን እዮም። ብዘዘውትርዎ ኣዝዩ ፍሉይ ጠበያት ዓቢኡ ንእሱ ነባራይቲ ከባቢ ኣዳዕድዑ ዝፈልጦም። ብባህሪኦም ምውዛይን ምዕላልን ዝፈቱ ይኹኑ ደኣ እምበር ባሂልዎም ክንቀሳቐሱ ግን እታ መዓዛ ህይወት ዝብልዋ ነገር ይደልዩ። ዝተመጻረየ ኣረቂ ልዒሽ ካብኡ ዝተረፈ ከዓ ሓፊስ ሜስ። በዚ ሓንሳቢተይ ከስዖኦም ዝረስረሰ ብዛዕባ እርጋነሞት ዘዕልሎም ቀታሊኦም እዩ። ትዕግስቲ ብቕፅበት ዘፍላሓታ ቡን መዓመሪት ዕላል ኮነቶም። ብዛዕባ እቲ ኣብ ቀበሊኦም ዝወዓለ ናይ መራሕቲ ቀበሌ ምርጫ ዘለዓልዎ ዘረባ እናተመጠኸደ እምበሺ እዚ ካብ ነብሶም ንክህድሙ ውራይሎም ዝገብርዎ ተንኮል እዩ። ናጤባ ዳ ኣበሃል ግን ደሓን ክንረአ ኢና ኢሉ ሓንሓነ መምህር ገጹ ኣእሽኹ። ኣብቲ ዝተገብረ ምርጫ ተዓዋታይ ተባሂሉ ኣቦ መንበር ክኸውን ከም ዝተመዘ ብወግዒ ተገሊጹ ከብቅዕ ንሱ ግን ኣይተቐበልክዎን ባህላ እዩ። ብዘይብኡ ተሸቑሪርና እናነበርናስ ናብ ዝገደደ ባርዕ ክውትፉና ብቐረድ ከም ዝገበርዎ ይጠፍኣንን። ግን ደሓን እንተሰሪሐለን ክሪኣን እየን ወዲ ሓጎስ ኣይኮንኩን። ተውህብኡ ተጠቒሙ ትርኢት ገጹ ከም ዊንታኡ ገይሩ ክለዋውጦ ምቸም ኣየጸግሞን እዩ ንመምህር።
ኩነታቱ ዘደንጽዎም ኣቦይ በረምብራስ ስማዕ መምህር በልዎ ዝሓጎበ ሕቖም ከቕንዑ እናፈተኑ እኒሄልካ ዳእሲ ወይ እኳ ጣቋ ዘይብሉ መንግስቶ ኮይኑ እምበሪ ሽመት ደኣ ተረካባይ ድዩ ምንቲ ሽመት ዶ ይኮና እንግዲ ኣብ ዘይንፈልጦ ጻምእ ትርቡሊ ምስ በዓል መሓመዶ ክንጓየ ንውዕል ዝነበርና ኣዴ ብርኽቲ ኸዓ ገለ ኸይረኸብካሉ ምጥንቀቓ ጥራሕ እዩ ዘድልየካ እምበሪ ክተንጸርጽር የብልካን በልኦ ኣብቲ እንዳቐበለ ኸዓ ሰብ ኣሎና ንብል ጐር ትኾነና ኣቦይ በረምብራስ ኢሎም ጎረሮኦም ብምስሓል ንዝቕጽል ዘረባ እናተዳለዉ ኸለዉ ዕላል ዓበይቲ መሲጥዎ ኣብ ማእከሎም ኮፍ ኢሉ ዝጸንሐ ባሕታ ከይትመልቆ መታን ሕሲሲ እናበለ ሓያለይ ዝተኸላኸላ ጥራጥ ሰቲኻቶ በቖቕ ኣበለ ዓዲ ኸምፃያ ኣቦይ በረምብራስ ምርኩሶም ንምጭባጥ ዝጥቀሙላ ጸጋመይቲ ኢዶም ሰዲዶም ኣስተርሒዩ ኣብ ጐኖም ንዝተቐመጠ መምህር ብተራጽ ጽፍዒት ኣላሂሞም ሓደግዎ ገጹ ክሳብ ስምብር ዋይ ኣደይ ብርክቲ ኣዝየን ሰንቢደን ርእሰን ሓዛ ኣፋን ኩሉ ሕማቕ ዓመል ዳ ኣበሃል ኣቦይ በረምብራስ ብተግባሮም ተጸይፎም መምህር ይቕረ ክብለሎም እናሓተትዎ ኸለዉ ባህታ በተጊሉ ግዳም ወፀ ደሓንየኮ መለሰ መምህር ምስ ምዕጉርቱ ዝተለከመት ጸጋመይቲ ዓይኑ እናሓሰየ ኣመል ምስ መግነት ዝብል ምስላ ኣበው ኣብ ህይወቶም ኣስተማቒሮም እዮም ኣቦይ በረምብራስ ድሕሪ ደጊም ኢደይ ትሰበር ወስከ ይብል ኢሎም ኣብ ዝመሓልሉ እዋን ቆልዑ ገዛውቶም መጺኦም ቋቕ ጣጥ የብልሎም እሞ ወያ ልማደኛ ኢድ እንተርከበት ብምርኩስ እንተዘይኮነ ኸዓ ኣእማን ኣልዒላ ሹር ትብል ደቂ ትገዛውቲ ድማ እዚ መፍትኦም እዩ መዘናጊዒ ይገብርዎም ብሕልፊ ኣረቅል ዒሽ ወይ ሜስ ጐርዳዕ እንተቢሎም ኮይኖም ብሕልንኦም ናብ ዕድመ ንእስነት ተመልሱ ኮይኑ ስለ ዝስምዖም ዝጠረጠሎም ቆልዓ ኣርኪበ እንተዘይገረፍክዎ ዝብል ህልኽ እዩ ዝሕዞም ድፍእ እናበሉ ክጐዩ ይፍትኑ ዝበዝሕ እዋናት ከዓ ስድሪ ኸይሰጎሙ ራዕ ኢሎም ይወድቁ ነዛ ኣበረኛ ልማድ እዚኣ ካብ ነፍሶም ከርሕቕዋ ዘይፍትኑ ይኮኑን ምስ ደሞም ተዋሂዳ ቆርበት ሰብ ከም ዝሓዘ እሾክ ቆንጠጠፈ ምልቃቕ ኣብያቶም ዳ እምበር ዓጊበካ መምህር ደገሙሉ ዓይኑ ክሓሲ ስለ ዝተመልከትዎ ኖ ደሓንየኮ ድሕሪ ምባል ዕላል ንምቕያር ዝተጠቕመላ ይመስል እዛ ኢድኩምሲ ኣብ ትርቡሉ ዲኹም ተጐዲእኩማ ሓተቶም ትርቡሊ ኣድሚፆም ገጾም ኩልዕ ኣበልዎ ኣብ ትርቡሊ ደኣ ሓደ እዋን ደኾነ ጭላፍ ናይ ቡምባ ባኖ ሽንጥፍ ኣቢላትኒ ነይራ እምበሪ ብድሓነ ተመልሰ ሽዑ ኸዓ ኔልካ ዳእሲ ከምኢራብ ንዘለሉ ዝነበርና እዋን ነይሩ ኣነ ዝበለ ብፅሕና ነይሩና ወረ እንተለካ ንዑመር ሙኽታር ዝማረኸቶ ፕሪማ ባቶሊዮኔ ናትና ያ ነይራ ወጊእና ማሪኽናዮ ሽዑ ሽመት ኣብ ልዕሊ ሽመት ናይ ምውሳኽ ሓሳብ ተዘይኮይኑ ካልእ ማልእ ኣብ ሓንጎልና ይነበረን ዳሕራይ ግና ቀጸሉ ኣቦይ በረምብራስ ግርማዊ ጭሕሞም እናተናኸፉ ዳሕራይ ግና እናተሰቆረና ኸደ ጀነራል ግራዚያኒ ንህዝቢ ኣዲስ ኣበባ ከም ዘህለቆ ምስ ሰማዕና ደም ዘይነብዕ ሓበሻ ይነበረናን ንኢትዮጵያ ከም ጎረቤትና ጥራይ ዘይኮነስ እኒሄልካ ዳእሲ ናብ ግዝኣት ጻዕዳ ዘይወደቐት ሃገር ጸለምቲ ብምንባራ ንፈትዋን ንሕበነላን ነርና እቲ ዘካሕክዕ ግፍዒ ኣብ ሓድሽ ኣበባ ድሕሪ ምፍጻሙ ብዙሓት ዓሳኽር ጣልያን ዝነበሩ ደቂ ሃገርና ናብ ኢትዮጵያ ከም ዝሸፈቱ ሰሚዕና ድሕሪኡ ደንጎና ስዒብናዮም ድሕሪ ምባል ምስ ኢትዮጵያውያን ሓርበኛታት ሓቢሮም ኣንጻር መግዛእቲ ጥልያን ከም ዝመከቱን ንእንግሊዝ ብሓንጎፋይ ከም ዝተቐበልዎን ተመሲጦም ዓለልዎም ኣብ ትርቡሊ ዝዓሸናዮ ኣይመሃረናን በሉ ዕላሎም ብምቕጻል እንግሊዝ ሃገርኩም ካብ ጥልያን ኣግዲፌ ኣብ ኢድኩም ከረክበኩም ባዕልኻትኩም ክትመሓደሩ ኢሉ ስለ ዝተመባፅዓልና ካብ ልብና ኣሚንናዮ ንጣልያን ሓግሒግና ሃገርና ክንረክብ መታን ከዓ ደም ርሂፅና ደም ኣፍሲስና እዛ ኢደ እምበኣር ኢሎም እጅግኦም ብምስብሳብ ነታ ካብ ጉንበኣ ዝተጐንደበት ደምዳም ኢዶም ኣርኣይዎም
أزياء أبتانا مفصم تاتاليان تسعر الله أوج كرني تقولي أبتن كل حاس قران تونو كاب كله جن هيل كالاسي نقص هايل سلاسي استلاقص الناي قدد شعو ري خادقين بسم فنانا زبلا شنايا نقر نزاها قر كساب حجي يعني نيالو نسنتهم زي استماء رقل عنابر خاسفيرو مالو انت نحنا منيل كالاسي نسنتنا نخنتينات فينا يو مقابريا بعدو خينا هقر نداماتنا خنورر برنينت بلمو مرير طعساهم تسمعهم دما ابتشم قلقصهم تنصبرقي فيت كبلوات انحوبون صنققهم فنجالهم نقبلو طعم بون زاقوالي حساب لب خسمر الكي مرقوا انت عقستي انت برغتي واي أنت أنا سي زمصان حديقة كوي وجع كبل صنيحي إذا الناسي قالت سوادي ترخبان قص أدي برختين إلتا دون بلي إتا حنقولن تقصصيرا راحات كهابت تجنقن حساب بزي مقر زبل أو علال أبوي برمبراس زق إلاتلن نجزيو يخون دا أمبر تزانين صنيحن انتايمو نمشتو ترى يصبقو كآبلا أم بحزن كانا سمعي برختي أبوي برمبراس تحت قالاتهم نمقلات يمصلو حنصاصات قصهم زيادة عطيروم ما يتتغعوي يحفز دو أي حفز نقول كخا حنصاب كم جون حقيقة ترخبيادو مسلكي نيل كادا أسي من تايختهم ملي سب زقبرو ذي تقبرا هو السب كم قاعدة كونتن بجنزب تجزأ زلا أف مرمرتا خط عبسي زي تفتن من تاي نيل كادا أسي مسكونة وهي قابلون كله دحري هو تقال كيو بلون حليوتو نيرو مبقسي زربهم كابتي قبل على حناز نبرم حيال أباتاو فقر زمن شوي لباو حليوت عدي برختقن تقبريو زقباكي بالسر سنفناخي زاقي تاي قبركيون بزا سمع كسن تكسات انسلس تردقو تحدر تاي كيف فلطوسي نقولي كم زنفك كلا غيرم كقصرني إلن نامست مثال أتوا أبوي برمبراس معدوم بمقصال ناي قلي بحيل جنزب كاب أف حرقت كدحنو زغلو أسرات نبر أبنتاتا متيوم بززرزرو لنجن ردئيتن أما حيشا ممر حيل خاء سمعيت راي كوينو دحر مصناح حقوم يا أبوي برمبراس هو السب كم أقحاب جنزب تجزأ الله خبلو بعلفي أمريم قبي كم إركاد أمبر أي كم جبن كانيو بلي قتيلون بسبب غيرو نقلا خبطم مرمرتي حنا خركب كم زقالي نغرو ممو رزن يلو خا قصله زربو نغدا ግን بقبد زطمتو يم زمسلو አደገኛ ነች ብሎ አደጋግሞም ክሳ خبيد يمبليهم من بشي نعود يشفن بركت زبلي بلع سلازدليهم زخونو إدا حصيرات نمبر معنقلي انت نرخبلهم سي قتلتن محرتن بعلاتهم يا إيه نايدا أي سبب واندو يكونون أبوي برمبراس بقرهم أدمقلو أدي برختي بحساب منش جنزب كونن زقل نجارات هسوك بلا جمرة اتي بتصفت زعقرو شلماتنا ذكر سلزبلو أخا إيه أملاخ انتفقدوس بيني مسأتو أبا بمبال غوسينا أو حليفن نابتا زعبيت وننا نبرت نابتا مترماي سغرا قدم موسانن مسغزا رسن تمايت امو ولا نسات شيت اد مصا كمقصلتا بحتاوي كركرن اتجردين ولا يبرس كبيوت قالي زعبين نغر يلبو بزعبا مترماي زربا منبارن ترديهم نحساباتن كلتيهم دغفو نيل كراسي بلو أبوي برمبراس هوت والنا مدحان سلازا عبد أمبري بدلو موان مطر ما يمشاتو قايم تقبئن نايلو بزوبن قنا كان زس دميميو تريت هاقرنا جراشاي ترفن إيه توم دركن حقون تصاويرون نفرز تقاربو آكال بحرقا إيه أبزلا تاس توسختا خوينو أمبت أدو خطبلو بارنو ساي الله إمامومي بحلالو
نايلب زومن سندعي أوراخا نوتو مسكين دفع دنكولي زخفؤو اندعي زمنك حيدا خيتم الله سنة إذا فره نزي أبشعن تعتميتن سمنا نربعة أملا قطرات إرترا قرأي جميرو زنبري قنونت إميتن مستي أبربعة تاب وان وتادراوي محدار عباي بريطانيا استرائي برتو عصبو نانس أسرو حيالي على الوام نمنتايو خزبنك حيدا تبايلو كبل حتى توم ممر نتا بتصفعيت قواري زمسلت عينو خاسد حمصناح ترجم الله دو وا ይህን አይዳ ዘይብሉ ዘመን አካሒዳ መበሊያ ዳ ከምታ ስማ ግዲ አካሒዳ ኮይና በልዎ ክምሲሎም ነተን ከይተጓህመማ ዝተረፋ ክልተ ኣስናኖም እናርአዩ አካሒዳ ዳ ንሕዋት ደቆኖ ከይተረፈ ስለ ዝፈራረደት ግዲ ንየልካ ዳእሲ ነዛ ጭራም ጎጎ ከይተረፈ ካብ ኣሕዋትካ እናሕባእካ ዝብላዓሉ ዝነበረ እዋን ነይሩ ብሰሪ ዝሰራም ዓፀቦ أتشجر حليفور هوا مسافنة استدرفق أذكرني بمبال بالحطوط كأنهم كدرفو جمرو أوش تجزا خبلا ودو إنه خصلا زمنك كحيدا معدا خيدا صلى جدبلو بركته تخيلو أكحيدا ملوك إلى خيدا أكحيدا شلو أو كنت هلو أكحيدا ملوك إلى خيدا تزتاتات نسنة تذكرنا دي برختي تمسيت أن تقتاتلهم كم أون ممر حيلي بلي برختي بلو ببرمبراس مرقصهم تلقفهم مستنسؤوا أبو إزجي قزاقوا النار ينا أمين أمين ملس علوم رأسا أدنينا عدي برختي حدا نقر تمديبا كيف تسمعوا دك أسليتي بلنن سلزغون دما معلتات كيك أتلا نعلا وريدن شحكوا نيبعال فرقا انت قومو أقات إموان تنبري موترأن بمشات حسابا دا أسمرا قالي 4 شحون رقب على قبوني مهاب مسرح نممر حيلين أوادي قنقو بزيو على الحدر كم دي جمرون مسيوا بسرن دهر حيدات سامنتي مت انتي نمعت قوي أفمر مرتين ناتبهالي زوتس ገንዘበን መጠኑ ድማ ብምእዝው ልሳን መምህር ልቢ ዘረስርስ ተስፋታት ክሰንቃ ጀመራ ካብ ትጽቢት ናብ ሃንቀውታት ተሰጋጊረን ከዓ ኣብ ሓጺር እዋን ጓለን ወፂኣ ክሪኣ ምሒር ተረበጻ ኣይከም ትጽቢተንን ግና ነፍሲ ወከፍ መዓልቲ ነሃር ተእንኬስ መረት ኣዋርሕ ሓለፈ ጉዱ ጠፊእወን እኳ ናብ ምስቁርቋር ገጸን ተምርሓ وحلول زأقراربو ممهر جن تسفن كي سنكاق زكالو تقالسي اتنقر كمزيلون كله ممهر مستنبر مرتي قصرا غير اللقويلو أكاتيرو خاب غزاس لزوصي قلي تسفو ورحيزولن تمسي هنك أو كبلا وعلا انكيكين نابلي مستمل سنكا بينو فليا بلن رخبعو كلا بلا ممهر أحزاني وري أسني قوم كم زفانو امبشي زياتهم بقللو زعقبو سبات يكونن هانا ختلقق درجة خلاتهم تسماميعهم كبقعو حاجة كم تقبنا ختفرد اللوا إلو أشافرين إلو كم مبليو بتستقبلوا باللعس لزي عقبت رحيو حاجة خبطهم مرمرتي نقنا منو صعري حتى نسد ما بجنزب تراحيو لني مبشي انتاي كم نقبر كمان تفينا إلو كعبو استنفسي هجخ أجنا عقبون بلا أدي قباط تفيئون نتي كم جبنا تفرد إلو استقام مرمارق كاب لبن كنا نعو دحان ممه نسغادا تلكم كا قد دنبر نتن استرفان جفنان هبوم إلنا مستوم زي فلطاهم كنسن أبا أمر أنجن كم جبرت كيز قطر أمر مرتين نعزم زما نبتازدك سالا خفلي أتوا انك اسكبر محفوظة النجفن نتن تريفنا انزنبرا حمشتمي تقرشي أركبعو ممهري دخام كاي تسبسب انتخيلكا ولا حجة تملسهم ممهر نتن جنزب تقبلو نابجباو يوتفن دعنبر نتحزن قصن بمتماتو قنا حمع سمعيتات وريرو كمقصبتيو تريتوس تلواوته ولا حجر خبا منبر بلاو
ባህግልበን ክሰምረለን ስለዝተረበጻ ንኽምለሶም እኳ ኣይተቋጸርናን ግና ክፍትኔ ኢልወን ኮርደብደብና በለ ግዳም ወፂኡ ኣብ ጥቓታ እምነበረድ ደው በለ እቲ ዝጀመሮ ቕሳሕልና ብኣጋ ስለ ዘይለቐቖ ድማ ካብዛ ጉዙእ ረብሓ ካብ ዝኸውን ጀሚሩ ከም ዋልታ ዝጥቀመላ ጥቕሲ ፈረንሳዊ ባልዛክ ዘከረ ብድሕሪ መጋረጃ ነብሱ ወከፍ ዘይተኣደነ ሃብቲ ወይ ጽቡቕ ዕድል ገበን ኣሎ ደጋጊሙ ኣኮማስዓ ዘይተኣደነ ጽቡቕ ዕድል ንዝብላ ቃላት መሪጹ ካብ ከርፋሕ መነባብሮ ወፂእካ ምቹእነት ምጭባጥ ኢሉ እዩ ዝትርጉመን ንገበን ትብል ቃል ድማ ናብ ምቹእነት ተደይብ ስልጥ ትመሳልል ነቶም ከም ዓይነታዊ ኣብነት ክኽተሎም ዝደሊ ውሕዳት ግን ከኣ ዘይተኣደነ ሃብቲ ንምኽዕባት ዝበቕዑ ውልቀ ሰባት በዚ መስርሕ እዚኦም ሓሊፎም ዝብል እምነት ስለ ዘሕደረ ብቕንዕና ሰሪሕካ ክጭበጥ ዝከኣል ምቹእነት የለን ናብ ዝብል መደምደምታ በጽሐ ከምኡ ምግባር ክእለት እዩ ኢሉ ድማ ተንተኖ በተሓሳስብኡ መዳርግቲ ዘይብሉ ህጣራ ክእለት ሕልናኡ ጠባቢሩ ኣቕሰና ኣማሲኡ ነደ እንታይ መልሲ ሒዙለን ከም ዝመጽእ ተኣማንነት ዘለዎ ውሕሉል ፈጠራታት ናብ ምምሓዝ ኣብ ዝኣተወሉ እዋን ብሸነኽ ሰሜን ዝመጸት ፔጆ ዝዓይነታ ቀያሕ መኪና ኣብ ቅድሚኡ ደው በለት ምስቲ ዘዋሪኣ ኸዓ ሙቕ ፍሽኽታ ተቐያየሩ ተኽላይ መምህር እናኽመስመሰ ኸይዱ ምስኡ ብቕድሚት ተወጥሐ መኪና ናብ ዝመጸትሉ ኣንፈት ጠውዮም ድማ ንማእከል ከተማ ገጾም ተመርቀፉ ምዕራፍ 6 በረኸትን ባህታን ዝባኖም ናብታ ኣብ ኣፍ ደገ ዛሬቦኦም ተለጠፈት እምነበረድ ኣደጊፎም ብኣንክሮ ንቕድሚኦም ይምልከቱ ነበሩ ውፅኢት ናይ ትዕዝብቶም ንምርኣይ ኣመና ስለ ዝተሃንጠዩ ኸዓ ኣዒንቶም ኣፍጢጦም ኣፋቶም ከፊቶም ሓነን በሉ ገንዘብ ዘይክፈሎ መሳጢ ትርኢት ስለ ዝረኸቡ ገለ ከይሃብወን ኣይሰድኦምን እየን በረኸት ዓይኑ ኣጨምጭሙ ክርትም በለ ባህታን ካልኦት ሓለፍቲ መንገድን ከኣ ሓቢሮም ስሒቖም ኣዳመቑሉ ነንጭዋ ጻዕሮ ሞታ ንድሙ ኸዓ መጻወቲታ ከም ዝበሃል ዝኹሉ ንበዓል በረኸት ሃነን ዘብሎም ትርኢት ነቦይ በረምብራስ ጊላዝጊ ዝገጠሞም ጸገም እዩ ቀትር ምድሪ ኣብ መንገዲ ተኸቲሮም ዓገብ ባህላይ ዘይብሉ ዘይወግዓዊ ክትራ ኣቦይ በረምብራስ ወርቂ ሰዓቶም ኦፔል መዛወርሂቶም እናበላ ዓጉገን ይውድሳኦም ኣዋልድ ገጀረት ማህሌተ መላእኽቲ ብዝጥዕም መሳጢ ዳሕየን ኩሉ ፈተናኦም ፈንጺጎመን መንገዶም ንምቕጻል እዩ ኣይከኣሉን ግን ከቢበን ተወስ ምባል ስለ ዝኸልኦኦም ድሌተን ንምርዳእ እኳ እንተዘይኣገሞም ትሕዝቶ ጅብኦም ግን ቀይድዎም እተን ዘለኦም ውሱናት እየን ኪድ ኢሎም ጽጽው ከብልዋ ዝተሃንጠዩ ብርለ ሜስ ከኣ ኣብዛ ዓይኖም እያ ዘላ ወየን ኣዋልድ ድማ እንተ ዝርዳኣሎም ከ እንታይ ግበሩ ተዋጢሮም እንታይ ልማዱ ኢኸ ኣብ መንገዲ ምኽታር ናይ ኦፔል ስድሓን እግረ ይባርኸለይ ክላግዳ ክሓልፍ ሕዳጋኒ በልወን ብምርክሶም ገሊሆም ክሓልፉ እናፈተኑ ዘረብኦም ሓውሲ ልማኖ እዩ ነይሩ እንታይ ስርሑ ኸብሃል ዘይባህልና ኣስዓቡ ተግባራትን ስለ ዘስደመሞም ዕለቱ ብግእዛዊ ኣቆጻጽራ ባሕቲ ጉንበት በኣታ ማርያም ምዃኑ ኣይሰሓትዎን ግና ኣብቲ ዝዓበይሉ ከባቢ ስለ ዝፈልጥዎ ልማዳዊ ኣገባብ ኣበዓዕላ ካብዚ ናይ ዘንቈልዑ ኣዝዩ ዝተፈልየ እዩ ኣቦይ በረምብራስ ወርቂ ሰዓቶም ቀጸላ ብዘይምሕላል ኣቦዬ በጃኹም ሃሰስ በልዋ ጅባኹም ዋላ 50 ዋላ ሕርካም ዋላ 10 ከም ዘይለቃኦም ዝገምገሙ ኣቦ ጽዩቓት ሓዳፊቱ ዳ በእንተ ማርያም ኢልክን ዘይትልምና ደምና ጣዕሞም ገለ ሃሰስ ክብልለን ጥዒቲ ኢዶም ናብ ጅባኦም እናሰንዘሩን ከለዉ ብድሕሪኦም ዝመጸ ሓደ ደቂቕ ቆልዓ ብኣፉ ዛጣቢልሎም ባው በለ ኣዴኻ ፊልዮ ዲካነ እንታይ እዋኖም ምርክሶም ከም ዘዋደዱ ነታ ኣብ ቅድሚኦም ክተውደኽድኽ ዝጸንሐት ቀያሕ ቆልዓ ብበትሪ ኮታ ሓበልዋ ግንባራ ዕጫ መምህር ሃይለ እዩ ገጢምዋ ደም ቲኒን እኳ እንተዘይበለት ግንባራ ትብትቢሉ ሓበጠ ወየን ብልማኖን ብምምሽኻንን ፈልከት ምባል ከሪአናኦም ጸንሓ ትሕቲ ዕድመ ኣዋልድ ከኣ በርጊገን ፋሕብትን በላ ናይታ ተጠሊዓ ርእሳ ሒዛ ትውጭጭ ዝነበረት መዋድስተን ቃንዛ ከይገደሰን ፊልዮ ዲካኔ
ወድር ግምቲ ብርኮምን መንከሶምን ክላገብ ተቃሪቡ ክነሱ ድፍእ እናበሉ ነቲ ዝጠረጠሎም ሰዓብዎ ብልቦም ግና ከይመረቕዎ ይተረፉን ስለ ዘገላገሎም ኣዋልድ ኣይጃጀዋን እናሰሓቓ ነታ ግዳይ ምርኩስ ዝኾነት ብፀይተን ድሕሪ ምድዓዓስ ናብ በዓል በረኸት ኣምርሓ እሞ ፃዕዳ ህድማ ገይሮም ውሽጢ ኻንቸሎኦም ኣተዉ ንሳተን ከዓ ሕሩግ በላ እግሮም ንወድሰን ንወላድሰን ኣበየለዋ ንሰን ኣብ ውሽጢ እቲ ቐፅሪ ሂር ዝበለ ጓይላ ተኸላ ኣደይ ብርኽቲ ናብዛ ኣብ ዓመቱ ብኽብሪ ዝዝክርኣ በዓልን ክሳተፋ ዝመፃ ዕዱማት ከሳስያ ድሕሪ ምጽናሕ ዳሃይዘን ኣዋልድ መሲጥዋን በላ ሰብ ጽቡቕ ፋልሜ ፄናና እናበላ ትቕልቀልአን ዝጥዕማቆ ጸበል ማሕበር እናቐረባለን ከለዋ ዕልልልልልል መሬት ዝጨድድ ዕልልታ እናደርጉሐት ካብ ደገ ኣተወት መምህርቲ ዕቤ ዓይንቲ ኩላቶም ድማ ኣብቲ ድፍኒዕኒዕ ዝበለ ክነሱ ብሓጎስ ተቖልዐ ፍሱህ ገጽ ዓለበ ሃና ተፈቲሓ ኣፍ ከምዘየጽረየ ቆልዓ ባእባእ እናበለት እያ ኣውፂኣተን ኣደይ ብርኽቲ ሽሕ እኳ ዝሰምዖ ብስራትን ምእማን ተጸገመን ድሕሪ ሒደት ካልኢታት ብጋህዲ ገጽ ዘፍቅር ኣጓልን ረኣያ ዋላ ሕሉፍ ኣካላዊ ለውጥታት ትግበር ደኣምበር እወ ሃና እያ ከምቲ ባህጊ ልበን ምስማሩ ምሕር ክሕጐሳም ተገበአን ኣይገበረኦን ግና ሓያለይ ደቓይቕ ኣይሕጉስቲ ኣይጎህይቲ ስምዒት ኣልቦ ኾይነን ጸንሓ እንታይ ከም ዝዓዘመን ከይበርሃለን ብንጹር ኣይረድኦ ደኣምበር ኣብ መንጎ ክልተ ስምዒታት እየን ተቐርቂረን ካብ ሓድሕድ ዘይሳነፋት ጸባእቲ ስምዒታት እቲ ወፂኣ ብምርኣየን ክረኽብኦ ዝነበረን መዘና ዘይብሉ ፍስሓ በቲ ማዕበላት ኣምዑተን ዘንቀሳቐሰ ዘጉህ ትርኢታ ተደፊኑ በቑሉ ዳጉሻ ሰሪሑለን ቁሩብ ውዒዒ ክብላ ጀሚረን ጸንሓ ዕዱማት ንሃና ስዒመን ሰዓዒመን ምስ ወድኣ ብርኽትየ ሕጂ ኸ እንታይ ትብላ ስሒባ ኣምፂኣ ትልክንታ ርህርህቲ ማርያም ድሕሪ ምባል ከበሮ ካብተን ኣሽቶ ኣዋልድ መንጢለን ኩዳኣን ተተሓሓዝኦ ማርያም ማርያም መብርሂት ጸላም እዚ ኹሉ ናባይ ዝደለ ካብ ማርያም ተስፋ ዝደለ ኣደይ ማርያም ሓሊፈ እንግዲ ሰተ ሰምሃር ሽታ መገዲ ኣደይ ብርኽትን ደቀንን ግን ነቲ ሓንጎሎም ተቖጻጺሩ ጸንሐ ጭንቀትን ስግኣትን ካብ ሱሩ ሓጒሒጎም መታን ክጸርግዎ ሃና ኣማን ብኣማን ካብ ኣፍ ሓርገጽ ምውፃኣ ከተኣማምንዎ ደለዩ ነዚ መልእኽቲ እዚ ንምትሕልላፍ ድማ ከም ማኣዲ ከቢቦም ኣዒንቶም ኣፍሰሱላ ኣንታ ሃና ጓለይ ወፂ ክለይ ካርየ በላ ንብዓት ዝቋፀራ ዒንተን ሰምሰም እናበላ ሳላ ጸሎትኪ መሊሳትለን ክምስ በለት ኩሉ ትርኢታ ተለዊጡ ከብቅዕ ተንጻዕዱ ኣስናና ግን ከም ኣይለን ኣለዋ ኣደይ ብርኽቲ ብሽቶል ከም ዝተወግኣ ማዕሙቕ ልበን መሪር ስቓይ እናተሰምዐን ክጥምታ ድሕሪ ምጽናሕ ደሓን እንቋዕ ጥራይ ሕቀቕዋ በላ ብትሕቲ ልሳንን ተኾነ ከም ጨዎ ኣብ ማይ ሓቂቓ ካብ ትርኢት ስለ ዘይተሰወረት ዘይኮይኑ ምሕቃቕሲ ሓሊፍዋ እዩ ነይሩ ኮነ ኢሎም ሰስግኣ ዝባሕገግዋ ትመስል ዓጽምን ቆርበትን ጥራይ ተሪፋ ኣዒንቲ ብዙሓት ዝዓልቦ ዝነበረ ብርቱዕ ጸጉሪ ርእሳ ድከቱ ሰትዩ ድሙቕ ሕብራን ግርማኣን ፍጹም ተደምሲሱ ንሳልካ ኣይተለልያን ገጻሪኡ ንዝፈርድ ብዕድመ ነዲኣ ደርጋም ተዳረገተን ኣሰርታ ኣብ ሲምፖዚየም ቀሪቡ ከም ዝረአ ኣቕሓ ከምዚ ኢና ንሰርሕ ብምባል ንዖም መነየቲ ንረኣይኣ ድማ መርዓዲ መታን ክትከውን ውራይ ኢሎም ሰደድዋ ትመስል ማእሰርታ ንዘይፈለጠ ሰብ ግና ብሰንኪ ብርቱዕ ሕማም ኣብ ሆስፒታልን ኣዋርሕ ተረሚሳ ጸንሐት እሞ ምምሕያሽ ብዘይምርኣያ ገዛኺ ዝተባህለት ምመሰለቶ ኩሉ ዘርኣየቶ ኣካላዊ ለውጥታት መስትያታዊ ነጸብራቕ ናይቲ ንኣዋራሓት ዘሕለፈቶ ናብራ እዩ ነይሩ ሕልፈት ማርያም ግቢ ዕዱማትን ጎረባብትን እንቋዕዳ ዝረኣኽን ኢለን እንክወፃ መምህር ሃይሌ ብጋዜጣ ዝተጠቕለለ ጥርሙዝ ሒዙ ከኣቱን ከም ዝሓንቲ ኣቤላ ጨደረ ትርኢቱ መቸም ካብ ክቱር ተሕጓስ ፍንጭሕ ከይብል እዩ ዘፍርህ ገጽ በዓል ባህታ እኳ ክንድናቱ ኣይተኸልዐን ብዘገርም ቅልጣፌ ናብቲ ዝነበረቶ ተወንጭፉ ከዓ ፈትያ ክሳብ ትጸልእ ጽሙቕ ማዕጉርታ እናገላበጠ ሰዕማ ኣንታ ሃና ኣይመላኣን ዝኣኽሎ ምስ ጠመታ ርእሱ ኣድኒኑ ዝን በለ ካብ ልቡ ከይደንገጸላ ኣይተረፈን ግዜ ከይቀተለ ግን ገጹ ኣብርህ ኣቢሉ ድማ ኣደይ ብርኽቲ ሃየ ሕጂ ክፈታልና ነዛረቂ
أمبشي كابلومي زعبي فيستا يلن بلن أسعبو ريخندو إلو عبايتون أملكاتيتون أصابعون نحسي بعينو أملكتلن سريحو اوي أبتحت أملاخ ملسالو بزعباتي نقبوز وص جنزب درو سريحوس بتكبار نهانا خفتحا خمزق عليه يزاربن مهلاو قوب سلزبلعو ساعات عسرت مس حلفيو حنا بحيتا مسدرا ختعلل عدل زرخبت نايدرار ما أدي لعلدا أمبر كابوتاو زنقساقس ኣይነበሮምን ዓንኬላዊ ቅርፂ ኣቑሞም ነታ መቐረቢት መኣዲ ጣውላ ከቢቦማ ኮፍ በሉ ኣንታ ባህታ በለቶ ሃና ኣብ ጎና ንዝተጎዝጎዘ ፍቕሪ ወዳ ከም መግለፂ ፍቕራ ፀጉሩ እናደራረዘት ኣይናፈቕካንን ነርካ ማለት እዩ ፍጮታቱ ገይፁ ፍሽኽ በላ ክሳዱ እናጎልዓፀ ናፊቐክ እባ እንተተናፍቐኒ ደኣ ዘይተዓብር ኣብ ውሽጢ ሓደ ዓመት ሰብኣይ ኣኺልካለይ እሞ ምሳይ ምንባሪኻ ትጸልእ ናብ ካልእ ቦታ ክኸይድ ደጊሙ ድንን በለ ሃና ምስ ወዳ እንክትዋዜ ኣዲኣ መዛግብ ኣእምሮአን ናብ ምግንፃል የንኣትየን ዘሕለፍኦ መሪር ናይ ጭንቀትን ስግኣትን ግዜ ዘከራ ንሃና ከዓ ጠመተኣ ህንፃ ማርያም ግቢ ሃና ሕልሚ ኮይኑ ጥራይ ትሰምዕን ዓይና ጠመተኣ ገፀን ብፍሕሽው ከዓ ብክልተ ጫፋት ዒንተን ፍሩይ ዘለላታት ንብዓት ፀረር ኣበላ ካብ ትዕዝብቲ ሃና ግን ኣየምለጣን ይህደ እንታ ኾንክ ደኣ ትነብዒ ተገሪማ ሓተተተን ከይመለሳላ ሓንሳቢተይ ትም ድሕሪ ምባል በላ ንብዓተን ብነፀልአን እናደረዛ እንታ ሃና ጓለይ ከመይ ደኣ ዘይነብእ ኣይ ወላዲት እንዴ ግዲ ኣብ ቀረባይ ንብዓት ኣደ እንተ ጓሃየት ትነብእ ጭንቕ ኢልዋ ፅኒሑ እንተረሃያ ከዓ ትነብእ እንቋዕ ኣብታ ኸብደ ኣይትእተይ ዘረባ ኣደይ ብርኽቲ ግዝያዊ ትካዜ ኣስፊንሎም እንተላይ ሃና ርእሳ ድኒና ዝን በለት ኣንታ ሃና ጓለይ በለኣ ህድእ ኢለን እዚ ምውፃእ ክደኣ ካን ሃንደበት እንዲግዲ ኮይኑና ዋሕሳም ጽብሉ ገለብሉ ደኣ ከመይ ኢሎም እዮም ሰዲዶምኺ ክወስዱን ኸይ ሃንደበት ደይነበረን ሕተአን ብሕቶ መለሰትለን እናስሓቐት ግና ሓቂ ኺ ንዓይ እውን ከይገረመኒ ተረፈነን ንመርመራ ኢና ክሳብሎም ምፅኒሕናኪ ዝረኸብናያ ጭቡጥ ነገር ስለዘየለ ድማ ብናፃ ንሰደክ ኣለና ምስ በሉኒ ብፍጹም ከኣምኖም ኣይከኣልኩን እንታይ ግድኺ ኮለፍኣ ርእሰን እናነቕነቓ ኣይተሰሓሓቱን ኣቦ በረምብራስ ህይወት ከም ኣቕሓ ብገንዘብ ትሽመት ኣላ ኢሎም ክዛረቡ ኣይተሰሓሓቱን ኣብ ትሕቲ ኣምላኽ ብሓይሊ ገንዘብ ይኽወፂኺ እታ ሞተረ ከዓ በጃ ነብስኺ ትኹን ኣብ ካሕሱ የውዕለና መምህር ላዕልን ታሕትን ሳላ ዝበለ ደኣ እምበሪ ኣነ ደኣ ኣበይ በፃሕኪ እየ ዋላ ምስ ገንዘበይ ህይወታ ንምድሓን ክብላ ዝፈፀምኦ ተግባራት እንክዝርዝራላ ሃና ርእቶ ኣይሃበትን ገፃ መግለፂ ዘይንበቦ ጌራ ትንበለት ኣብ መነባብሮ ስድራኣ ወሪዱ ፀንሐ ምዝንባል ኣዝዩ ኣስቆርቆራ ኣንታ ሃና ጓለይ እንታይ ክዳኣ መሲልኪ ገለዶ ሃሳስዮም ይኽዮ እናፈርሃ ብድንጋፂ ሓተተኣ ኣየደይ ሃና ክምስ በለተን ግርህነታዊ ኣዘራርብአን ገሪምዋ ካብ ቤት ማእሰርቲ ደርገ ደኣ ሕፅኖት ክትፅበየለይ ነርኪ ዋይ ኣነ ጓለይ በለኣ ናብቲ ጽሙቕ ገጻ እናተመልከታ ቀፂለን ከዓ ዘርዚራ ክትዕልለን ብጥበብ ተወከስኣ ተኾነ ሃና ይትረፍዶ ክትፀውየሉስ ንርእሳ ክዝክሮ እውን ኣይደለየትን እምበር ኣብታ ተካሊት ገዛ ካብ ዝወሃብ ዘስካሕክሕ ስነ ስቃያታዊ ኮርሳት ኣብ መብዛሕትኡ ተሳቲፋ እያ ኩሉ ድማ ንወትሩ ዘየሓስስ ኣካላውን ስነ ኣእምራውን በሰላታት ሓዲጉላ ስለ ዝሓለፈ ሓደ ብሓደ ክትዝርዝረለን ኣይፀገማን እንተኾነ እንታይ እዩ ፋይዱ ካብ ቃላት ትርኢታዶ ዝያዳ ኣይገላፅን ኣደይ ብርኽቲ ነቲ ከክዋዝያ ዘይናተዩ ንስኽ እንታይ ኣለኪ ዝብላኣ ኣካላታ ብኢደ ዋኒነን ክድህስኦ ጀመራ ሕቆኣ ምርኣይ ስለ ዝኸልኣተን ናብቲ ብቐሊሉ ክዕዘባኦ ዝኸኣላ ናብ ኣእጋራ ዝተባሃላ ዝበዝሑ ኣፅፋራ ተማሕዮም ስለ ዝተነቕሉ ሕማም ደዌ ዝሃንኮቶም እዮም መሲሎም ኣኽባድ ኣእጋራ በሻዕሻዕ ኢሎም ምንባሮም ገና ዘይሓወዩ ኣውሳላ ይምስክሩ ምሒር ዝተሰምዐን ኣደ ኣታ ክንደይ ጭክኑ ኣብዛ ነብሶም እባተት ትውዕል ኢለን ውራይ ምርጋምን ምስ ገበራ ሃና ከም ብሓድሽ
كركر إلى سحقتن برخة بحتان كأمسعة أدي برختي تكبارات قالن أسدمي مون أمريرن تزربعا أنت هنا قالي أزوس يوغي دم ينبعد أمبري أزوس يسحق ناتك بهر سنبيني وبينو ولا نموت وين الناس حكي خيت السبية يزفر هم أننا بعكامو ما تدل أحيز بلتن نتبح زي بلنس حق آخي قارصت توف بليسك نموت زلون صلقات بمنصقتي أعداون قلصاو توف بليو انتاي ليه خي موت تذكركو صلاينا موت يتمني موت مچم كم حسم يا تفراكي ويلي ذا قلعا موت دا من كفتوا اسكا خلي إلنا نعدل أم منقرصون علالن تعقستي كتلعلو صنحت أقحو غزا شح حلوس لزودقي حنا لجا إلن سنبدا ديبرختي لجا مچم مأتو دحنو يقبرلو ناتبهلي كي تذكرلو زو المعالتي دارقا يكسس يزبل بحلفقا أبو غناديو هو نمالوتي إن نتوم كالوت سم أتميقن أو منبر نقلاتنا والدك أن حنا نن وداتهم كالجاميو مصوعيهم برخت غني حيش نايتا حساس لده زقنا صحتي برخت آب زركب سمعده بلا برخت أزقيبو دحر مصنح هنان لجامن ترايديوم دقخي دعاني دحر لومي لجام الكن انت ملي سلك تريخي كددن متان تصويقي تزاريبون انت بابا تمال توليد كاسشي مسانا قطق قاصصاي تحفرن نعخاكوا أدي ولاد أبا أقام سقابا يا أمسياتك انت دليخا بغريب زي مخانكا مسعدلكا تمارر بابا هانا ورايلا قدهلو ديليامبر بابا تؤس مسعدمي بليليو تهويقو ناي مزراب أملو جنا ألققطن مستشئول أبهوكت مخانو ياخا ممرتعبي برخت شقابا زطبقتلو بابا إلو صرفو قتاليو كوان تغني نهانا جن كدفراي كعلن نتن بسحو شفاشفتن صعوق أرنيبن استخبا لو هاتو زقلصا دققت عينتو ورحرحن بلي تمتا كيحوكا نيابو انتو سدي حفشاوي أسرار عامل كعقصو بفلايك أمترا رافنشو نيادي وسيدو انت نايكرز أكالات مو بحلفي مستي قمت النوسخة مخادو سلكو وحيتو نحدر زعبر كبتي ومسيلو كغوي خلو بفلاي كم زنقص السعر حاجاي قرسم كيبلي قات فرهو قطين الكا تمناي ترغص زدغاغم دما نتروح استسقعو زي مسل عبرانو نمدع عسيو سمع اسك برغت اي ملاتن حنا فو بلا bahta بدني كم شتتو افنچو وحيزو برغاتي فسي برغاتي فسي ليبا حساوي الزراربا برغت نمغنحتي زعلميو بقداماي بسنكمن دي قدي ممهر قصو تصفعي قراتي سداديا ايتأمن دأمر كرس غزاس ناوت معاناتو بزغامات الشتا معبلاخو ايترفون فساوي اخفل سلازلو دما تعقستي حدا حساب اقربت حراي هاي قبرالنا بلي باتا بدفرت بمن كنجمر ولا باي جمره باتا يزملسي قنا نقلاتنا اختقبرلنا تعقستي عملكاتيتو نبقصا بمزرقح حيبولو جميري بلتهم يكتاتلوا من بارو مسركا قصت أتفسفسي بين مساكي بعد غشي منام ساكي تغلو دقشي بعرر بچنجر منجرجرو أبدي برخت بس حدو بلت نابدي بس إحا كم زات سمامي عمص أنحو بني حبار دمس وخعتان نزاجزا شدت أبلوا فسيخي وايتو ساخي تلي قال أتخديت شكنو ذي وعلو أوزت بقولن ولاريت بحوسي محناخن مقرامن تريت قص أندوت بلي دك أن سحقهم بزي مقراصهم دما يا هرابدو يخون لكم زي عديهم يا فساوي تباهلات تصرف إلينا تكباراتهم مستنكر سلزخونن حبيرنا سحقا جزءن هوت قدما تملس بمرأين كأ مزنا زي بلو حقوس تسمعون تمسجن دقاقما بلبن بعل بحتا أعراتهم حزم لن عدن قالن مصبحتا زرزراوي ورحاد حد نموهاب أتوا فلما هنأ تعدرتن كمي كم زحلفو حاتيتا ملتس زرخبت
بتقدم زهبتن ملاش سلزي عقبا نسنون بدقيق كتعللن توكسا زقربو لي حتوتات مس مغشاي تتححزيو بلتن نعديس أبابا أيكد كنزبل جمجامي نيروم أنا جن كسام مجرشا أب أدريقي لو من غوص أويعهم كم زفتح مسنقرني ندعي كساب حجي حلم خويني يسمع عن زلو أمم غوزرب أنت أتتاسفني حبيرن كأ حيالي دقايق زن بلا أدي برختي سسرقن نقوالن تأمتأ أنت هن أقوالي انتاي دي خي مسيل كزلخي انتاي دو قدي فو ملكيو إيه مغد كاتك تمني ومي خون انتاي وق حلنا دي خي كمزي الكاسي كسامع عسيو كلو زحلو فوق هوات بمزكار مرر نابلينين تزاريبان ايد بلتن حنا حد إلا مجزاة تخصاب زلو دعا حصاري مكرانا خميلو خختم بحلفي عبيت مأسرتي زيتريون زيت سمعون قري البون كلو زحزن مع أنت خسحر جزاتنا خصاب زلو دما سبك الكيدان موق حدارم كقصلو قلعو بسلام كعبيو تمهارو تماهيروم عبد الله كبصحو مالت زبتيو جنا إلى حنساب زن دحر مبال كاتسالت جنا كم زلو زقصل يكونن كم تمفلمتا مفصمتا كلوون قدني كم بحدش كآمونغن سطتا سفني ساعات حمشتن ربع عند حرقتري شوشوتا زحل نفاس درو جميرو نيرو بعل تنفاس زبؤو كابتا حنقول زعدس اير نخعنقل قدنا خم بشتاتو قنا بسقرا بتيغنا بزحلفان لعلن تحتن بزوانا جفا مكاين بشغلة تاتاتو تحوم بالسقرون بمنقد أقار بزمرشو سباتن عغلا صبيبوا نبري مس مفداس سرحتنياتاتن تمهارون معالتاوي زقات ما تريو ስለዝኾነ ግና አዓጅባኒ እኳ ደኣ ነተን ካልኦት ጽሙዳት ጎደናታት ንምቕናእ ትመስል ኩሉ ተጓዓዛይ ሸነን ክብለላ እያ ትዕድም ሃና ሃና ድምፁ ክብ ኣቢሉ ተዳሃያ ርእሱ ብመስኮት ቀያሕ ፔጆ ዘቐልቀለ ሰብኣይ ሃና ቀያሕ ማህደራ ተኸልኪላ መጸቶ ካብ ላዕለዋይ ደርቢ ናይቲ ትሰርሐሉ ቤት ጽሕፈት ህንፃ ማዛገጃ ቤት ያወሪዳ ካብ ትፍታሕ 3 ኣዋርሕ ስራሕ ካብ ትጅምር ድማ 3 ሰሙን ጌራ ነበረት ዋ ኣታ ተኽላይ ናበይ ዲኻ ግዲ ክትወስደኒ ተገሪማ ሓተተቶ ማኪንኡ ንምብራቕ ገጹ ስለ ዘሕምበባ ንባፅዕ ተጸሊልካ ዶ እንታይ ኣሚንካ ጸገም የለን ዋ ጥራይ በለት ሃና ካብ ገጹ ገለ ሓበሬታ ንምንባብ ከዓ ኣዒንታ ተኸለትሉ ተኽላይ ኣፈርክቡ ከም ዝተባህለ ክትመርሖም ፀንሐት ኣውቶቡስ ቁፅሪ ሓደ ሓሊፉ ብልዑል ናህሪ ተመርቀፈ ሃና ኣማዕድያ ብሽውሽውታ ነፋስ ዝንቀሳቐስ ዝነበረ ቀላሚንጦስ ቤት ገርጊሽ ብምርኣይ መሊሳ ተሻቐለት ዋ እንታይ ዲኻ ግዲ ሓሲብካ በለቶ ሓሳቡ ንምርዳእ ሓርቢትዋ ተኽላይ ሕቶኡ ብክምስታ መሊሱ ናህሪ ብምጉዳል ማኪንኡ ንጸጋም ጠያ ሓያለይ መካይን ደው ዝበላኦ ምሩፅ መናፈሲ ቦታ ባርላጌቶ ሃና ተፃዊትካለይ ብዘስምዕ ፍሽኽ ኢላ ደድሕሪኡ ሰዓበት ተኽላይ ቆማትን ምሉእ ኣካላቱ በዓል ስፊሕን ግድዓን ኣብ ማእከላይ ዕድመ ዝርከብ ድልዱል ሰብኣዩ ጭሕሚ ዘየብቆለ ወዛም ማዕጉርትን ዝተስተኻኸለ ቅርፃ ኣካላቱን ምስቲ ዘጎተኖ ኣፍርኡ ተደሚሩ ገና መንእሰዩ ዘምስሎ ኣብ ማዘጋጃ ቤት ከዓ ብደረጃ ሓላፍነት ይሰርሕ ምስ ሃና ከም መሳርሕቱ መጠን እኳ ናይ ነዊሕ ዓመታት ሌላ እንተነበሮም ተኣሲራ ድሕሪ ምፍትሓ ግን ርክቦም ዝያዳ እናዓዘዘ ይመፂኡ ብዘጋጠማ ፀገም እኳ ኩላቶም መሳርሕታ ሓዚኖምላ እንተነበሩ ተኽላይ ግን ሕልፎሚው ሓልዮቱን ርህራሄኡን ከሪኣ ዝጀመረ ዝበዝሕ መዓልታት ንኣንፈይ እናበለ ብማኪንኡ ገይሩ ገዝኣ የብፅሓ እሱር ከም ዝነበረ ትፈልጥ እያ ቅድም ኣብቲ ብሕብረት ዝፍለጥ ኣብ ውሽጢ ቤተ መንግስቲ ዝርከብ ሸላታት ድሓር ድማ ኣብ ማርያም ግቢ
ዝበዝሕ እዋን ኣብ ግዜ ማእሰርቲ ዘሕለፎ ህይወት እናዘከረ ስለ ዘዕልላ ሓልዮቱ ስቅያት ቤት ማሕቡስ ስለ ዝፈተነ እዩ ዝብል ትንታነ ሂባትሉ ነይራ ውሽጢ ኣትዮም ዝስተ ኣዘዙ ብጣዕሚ ዝፈትዋ ባርያ እዚኣ ብምባል ብዛዕባ እታ ቤት መስተ ክዕልላ ድሕሪ ምጽናሕ ሰበይቲ መረቕ ደርሆ እያ መስለኒ ትቕልበኪ ዘላ ትብትብ ኢልክ እምበር ሓፂርኪ መቸም ብሂወትካ ካብታ ገዛ እቲኣ ምውፃኣ ማለት ዳግም ከም ምፍጣር እየ ዝሓስቦ ስጋ ተመላሳ እዩ ትንፋስ ተዘይሓለፈት ናብ ስከሬን ቀይሮም ሰደዱኺ ድሮ ኸማ እንታይ መሲልኪ ከተሐጉሰኒ ኢልካ ዲኻ እምበርከ ክምስ ኢላ ውቅጣታ ስናና ኣሪኣቶ ደነነት ሓኒኻ ዘይኮነትሲ ካልእ ሓሳብ ይወሪርዋ ኣብ ጽምው ቦታ ብሒቱ ከዋግዓ ምድላዩ ብፍጹም ኣይበርሃላን በዓል ሓዳርን ኣቦ ክልተ ቆልዑን ምዃኑ ትፈልጥ እያ የግዳስ ኣያመነቶን ኣወዳት ክበሃሉ ኣብ ገዛእ ቤቶም ወርቂ ኣቐሚጦም ብሩር እንዳማቶም ንምንዳዮም ሃነፍነፍ ዝብሉ ኢላ ብዓይኒ ጥርጣሬ እናተመልከተቶ ኸላ ስምዕስካ ሃና ክምስ በላ ስሙራት ክነሰን ብትኪ ንዝዓመላ ስናኑ ገሊሁ ጎራዕኩ ማለት እኮ ኸመኽያ ይረኣኹን እንታይ ከዓ ከተንጻለይ ደሊኻ ዝብላ ምእንቲ ክተስምዕ ተረቢፃ ሓተተቶ ዘምጻልክስ የብለይን ግን ናይታ ሓደ ምሸት ኣጋጣምስ ተደፊና ክትተርፍ ዲኺ ደሊኽያ ኣይተረዳእኩኻን በለቶ ዘረባኡ ሃንደበት ስለ ዝኾና ይስተረና ብሓቂ ረሲዕክ እያ ሃና ዘይተረዳእቶ ይነበረትን ሃንደራ ኢላ ክትርድኦ ዘይምድላያ ደኣ እምበር ገለ 4 ዓመታትን ድሕሪት ተመሊሳ ነታ ዝጠቐሳ ምሸት ብዓይነ ልቦንኣ ሕልፍ በለታ እታ ኣጋጣሚ ኣብ ዓላያ ተፈጺማ በለስቶ ኣብ ዝበሃል ፍሉይ ቦታ ኣብዚ ብምውሳኑ ብዙሕ ሰብ ዘይንቀሳቐሶ ጽምው ስፍራ ኣባላት ባዶ 6 ዝበሃሉ ኣብ ምስጢራዊ ስራሓት ተዋፈሩ ተጋደልቲ ይነብሩ ነይሮም ናይ ከተማ ስሩዓት ሓፋሽ ውድባት ከዓ ምዚኣቶም እዩ ዝነበረ ርክቦም ይኹን ደኣ እምበር ብፍኑው ኣገባብ ኣይኮኑን ናብዚ ዝተጠቕሰ ቦታ ዝመላለሱ ክርእይዎ ዘይግብኦም መታን ከይርእዩ ብኣንጻሩ ድማ ዘይምልከቶ ሰብ ከይዕዘቦም ተባሂሉ ጽኑዕ ጥንቃቐ እዩ ዝግበር እቲ ኣገባብ ከም ዝተጠቕሰ ኮይኑ ሃና ከም ልማዳ ንደቀ ምሓረ ኣመኽንያትሉ ንወዳ ንዓላ ተንቆልቁል ምድሪ ዓይኒ ሕዝ ክተብል በለስቶ በፂሓ ምስ ሓደ ካብቶም ብደረጃ ሓላፍነት ዝሰርሑ ተጋደልቲ ምስ ወዲ ቀሺ ተራኸበት ናብ ሓንቲ ጸባብ ቴንዳ ኣትዮም ድማ ስርሖም ኣሳለጡ ኣታ ወዲ ቀሺ ትብሎ ሃና ከም መቐጸልታ ዕላሎም ኣባይ ኣብ ጎንኹም እናነበረስ ከመይ ኢልኩም ቀሲንኩም ከም ትነብሩ እኮ እዩ ዝገርመኒ ወዲ ቀሺ ተጻጊሙ በታ ቆራይ ኢዱ እናሓኸኸ ኣየ ሃና እዞም ኩሎም ተር ኢሎም ትርእዮም ዘለኺ ዓላታት ኣብ ሓለዋ ቐጽል ዝርከቡ ዋርድያታትና ምዃኖም ኣይትፈልጥን ዲኺ ኢልዋ እናሰሓቑ ተመራሪሖም ካብታ ጸባብ ቴንዳ ውፅእ ክብሉ ተኽላይ ከዓ ብሓደ ኣባል ባዶ 6 ተጋዳላይ ተሰኒዩ ናብ ካልእ ቴንዳ ክሓልፍ ኣረኣያ ወዝቢ ትርኢ የብሉ ብርሃንታ ቆሎ ትመስል ዝነበረት ወርሒ ሓጊዝዎም ደኣ እምበር እዋኑስ ሓሊፉ እዩ ዝነበረ ሃና ሰጋእ ትብል ብስምባዴ ክሪኣ ኣብ ዘይግባእ ቦታ ከይተጸበየቶ ስለ ዝረኣያ በቲ ኻልእ ሸነኽ ግን ናይ ምግራምን ሓጎስን ስምዒታት ከይወረርዋ ኣይተረፉን ወዮ ዋኒን ጣዕመ ነብሱ ክገብርን ስውንውን ክብልን ጥራይ ትሪኦ ዝነበረት ወዲ ስርሓ ከምዚ ዝበለ ሃገራዊ ተሳታፍነት ክትሪአሉ ሓበን ተሰማዓ ናይ ሓደ ምሸት ኣጋጣሚ ዝበላ ተኽላይ ድማ ነዚኣ እዩ ተመሊሶም ኣብ ኣስመራ ምስ ተራኸቡ ነታ ኣጋጣሚ ዘለዓላ ኣይነበሮምን ገገምጋሞም ኣሕዲሮም ኣጽቀጡ ናይ ሃና ገምጋም ኣብ ከምናታ ዓይነት ኣስተዋጽኦ ማለት ከተማ ንዝኣትዉ ተጋደልትን ውፍያት ሓፋሽ ውድባትን ካብ ስራሖም ሓዲስታ ሴራ ወይ
ናይ ነባራይ ወረቐት ንምድላው ይተሓባበር ይኸውን እዩ ዝብል ነበረ። ኣይደንጎየን ግን ድሕሪ ሒደት ኣዋርሒ ተኣሲሩ ማርያም ግቢ ተዳጎነ። ጭብጢ ተረኺብዎ ከይከውን እሞ ብኡቢሎም ከይሕቀቕዎ ሰጊኣትሉ እኳ እንተነበረት እንተኾነ ግን ድሕሪ 1 ዓመትን መንፈቕን ተፈቲሑ ስራሕ ቀደሙ ጀመረ። ስምዒ ሃና በላ ተኽላይ ገጹ ኣፈስሕ ኣቢሉ ረሲዕክዮ እኳ ይብልኔ እቲ ስራሕ ብርቱዕ ጥንቃቐ ከም ዘድልዮ ዘተሓታትት ኮይኑ ካብ መን ክጥንቃቕ ምባል ግን የድሊ ኣይንግለጾ ዳኣ እምበር ብውሽጥና ስንፋለጥ ኢና መስለኒ ንድሕሪት ተመሊሰ ክዛረብ ኣይኮንኩን ድሌተይ ንስኺ ክትሕግዝኒ ትኽእል ስራሕ ስለ ዘሎ ደገፍኪ ስለ ዝደለኹ እየ ዝሓለፈ ኣጋጣሚ መበገሲ ገይረዮ ካብ ጅቡኡ ዕሽክቲ ሰታሪት ብምውፃእ እዚ ናይ ገርጉሱም ስእልና እዩ ኢሉ ካብታ ሰታሪት ዝመሸታ ሕብራዊት ስእሊ ኣቐበላ ኣስዕብ ኣቢሉ ድማ ጻዕዳ ወረቐት ሃና ነቲ ስረ ውሽጢ ጥራይ ገይሩ ኣብ ደንደስ ባሕሪ ዝተሰኣሎ ክትዕዘብ ድሕሪ ምጽናሕ ኣዒንታ ናብታ ዳሕረወይቲ እናነጠረትን ብዝረኣየቶ ነገር ስጋኣትን ፍርህን ተሰሚዕዋ ቅጥቀጥ በለት የማነ ጸጋማ ጠመተት ተኾነ ብዘይካቶም ኣብ መንጽሮም ተቐሚጦም ኣብ ዓሚቕ ዕላል ዝጣሓሉ ጽምዲ ካልእ ሰብ ኣይነበረን ርግእ ኢላ ድማ ክተንብባ ፈተነት ንሓደ ዕሉል ከዳዕ ናይ ሞት ስጉምቲ ንክንወስደሉ ትእዛዝ መልእኽቲ ኮይና ኣብ እግራ ክታብ ህዝባዊ ግንባር ሓርነት ኤርትራ ነይርዋ ጽቡቕ ጌርኪ ትፈልጢ ኢኺ ርእሳ ብምንቕናቕ ኣወንታኣ ገሊፃ ነታ ወረቐት መለሰትሉ ነቲ ዝተጠቕሰ ውልቀ ሰብ ነባራይ ከባቢ ገዛውታ ስለ ዝነበረ ኣዳዕዲዓ ትፈልጦ ኣብቲ ከም ናይ መሰረታዊ ድርጅት ማለት ኢሰፓ ቀዳማይ ጸሓፊ ኮይኑ ዝሰርሐሉ ትካል ኣብ ልዕሊ ሰራሕተኛታት ዝገብሮ ተፅዕኖታትን ምጉብዕ ባዕንኪ ኣኽሎ ኣብ ህዝቢ ከባቢ እውን ርኡይ ዝኾነ ብድዐ ስለ ዝነበሮ ዓይንኻ ትደፈን ዘይብሎ ኣይነበረን ስለ ዝኾነ ድማ ሃና እቲ ዝተወሰነሉ ስጉምቲ ዝግብኦ እዩ ዝብል ስምዒት ተሓደረት ስምዒ ሃና በለ ተኽላይ ከምዚኣቶም ዝመስሉ ተማዒዶም ዘይሰምዑ ወርትግ ሰውሮኦምን ህዝቦምን ናድመዩ ዝነብሩ ኸዳዓት ብዘይ ንሕስያ ምቕንጻሎም ጥራሕ ይዘዋፅእ ከም ዜጋታት መጠን ደም የብሎምን ምቕንጻል ከማን ክውሕዶም ናይዚ ሸጊርኒ ዘሎ ግና ኣበይ ከም ንፈርዶ እዩ ከምታ ትፈልጥያ ገዛኡ ኣብ ቅድሚታ ፋብሪካ ስለ ዝኾነት ነታ ትካል ዝሕሉ ኣባት ጦር ዕንቅፋት ኮይኖምና ኣለዉ ንገብሮ ጨኒቑና ስለዚ እንታይ ተገበርና ዝሓይሽ ይመስለኪ ሃና ዓቕሊ ሰዓነት ዝሰምዓቶ ነገር ስለ ዝነበራ መምህር ሃይለ ዘንፈሰላ ነዚ ኸዳዕ ወዲ ሰበይቲ እንታይ ጽበይሉ ኣለዉ ኢልዋ ነይሩ ብዛዕባ እቲ ዝድለ ዘሎ ውልቀ ሰብ ዕላል ኣምፂኡ ገዝኡ ብዋርድያታት እናተሓለወ ደኣ ኣበይ ክረኽቦ ሓተተቶ ሃና ክላ ናይ ምርካብ ግዳእታይ ኮይኖም ምስታ ተቐባሽ ዝብልዋ ኣብ እግሪ ማይ ጃሕጃሕ ባር ከፊታ ዘላው ሽሙኡ ተኸቲቱ ዶ የለን ብሕልፊ ቀዳምን ሰንበትን ከዓ ካብኣ ይፍለኒ መለሰላ መምህር ሃና ምቕንጻል ናይ ዝውልቀ ሰብ ንሰውራ መኽሰብ እዩ ብምባል ብዘይ ሓደ ምምታ ከምታ መምህር ዘዕለላ ጌራ ንተኽላይ ገለጸትሉ ብሓጎስ ፍንጭሕ ክብል እናደለየ ንዝነገረቶ ከም ጽፉፍ ሓበሬታ ተቐቢሉ ንምትሕብባራ ደጋጊሙ ኣመስገና ተኽላይን ሃናን ኣብ ባርላጌቶ ድሕሪ ምረኻቦም ልክዕ ኣብ ሰሙኑ ምዃኑ እዩ ሃናን መምህርን ነንስርሖም ንምውፋር ብሓደ ዝነቐሉ ቅድሚ ታክሲ ወይ ኣውቶቡስ ምሳዶም ሓያለይ ብእግሮም ክኸዱ ነይርዎም እምበሺ ሽግር እዛ ሃገር ዝጭረሽ ኣይመስልን እንተሓሰብካዮሲ ንሓደረይ ዝብእስ በለ መምህር ቃንኡ ናይ ጉሁይ ገይሩ ይህ መምህር ኣነሲ ናይዞም መንእስያት ዕድል እዩ ኣተሓሳሲቡኒ መለሰላ ናብቶም ቀቅድሚኡ ስጉሙ ዝነበሩ ተምሃሮ እናመልከተ ይህ እንታይ ኮይኑ ዕድሎም ቀልጢፉ ስለ ዘይመለሰላ ዝያዳ ተሃንጤት
ዕላሉ ክቕጽለላ ደጋጊማ ተኻትኾቶ ከም ልማዱ ናጻ ኮይኑ እዩ ዘዕልላ ነይሩ። ብሕልፊ ድሕርቲ ከም ኣቦ እምበር ናይ ቀበሊኦም ኮይኑ ዝምረጽ ምስ ብዙሓት ሰበስልጣንን ኣባላት ኢሰፓን ይራኸብ ብምንባሩ ከም ምንጪ ሓበሬታ እውን ክትጥቀመሉ ዘይትስዕር ኣይነበረትን። ትማል ምሸት የፈሊጠ በለ መምህር ድሕሪ ሓያለይ ምትኹታኽ ቅድሚ ሕጂ ብሄራዊ ውትድርና ኣገልግሎት ቅጥዕታት ኣማሊኦም ብቁ ዝተባህሉ ጥራዮም ዝውሰዱ ዝነበሩ ድሕሪ ደጊም ግና ከምኡ ይኮነን። ኣብ ዝሓፀረ መዓልታት ኣዳህሊሎም መንእሰያት ብጅምላ ገፊፎም ክዕስክሩ መደብ ኣውፅኦም ኣለዉ። ክሳብ ክትግበር ዝጅመር ግን ጥብቂ ምስጢር እዩ። መሳኪን ኣሕዋተይ ጥራይ በለትሃና ካብ መምህር ትሰምዖ ዝነበረት ወረታት ዝበዝሕ እዋን ጭቡጥነት ረኺባቱለ እያ። ነዛ ሕጂ ዘንፈሰላ ዓብዪ ኣገዳስነት ኣለዋ ኢላ ዝኣመነትላ ሓበሬታ ሓቅነታ ብዘየገድስ ከምታ ሰምዓታ ጌራ ክተመሓላልፋ ተረበፀት። ፍርቂ መዓልቲ ኣኺሉ ካብ ስራሕ ምስ ተፈደሰት ተኽላይ ጽበያ ምንባሩ ሪኣ ኸደት። ሒዝዋ ኸዓ ገዛኡ ገጹ ተሓንበበ። ነቲ ብዛዕባ ስራሕ ዘለዓልዎ ኣርእስቲ ቆፂዩ ድማ ዘየበሰርኩኸ ኣባ በላ ዓማላት ኣስናኑ ገሊሁ እናቕመስመሰ እቲ ዝደለናዮ ጉዳይ ሰሚር እዩ በቃ ብመሰረት ዝሃብክና ሓበሬታታት ዘድሊ መጽናዕቲ ጌርና ተዳሊናሉ ኣለና። ኣብዘን ሒደት መዓልታት ድማ ነቲ ውፅኢት ሰሚዕዮ ደጊመ ከመስግነክ ትጽበየ ዲኺ ሓተታ ክምስታኡ እናርአየ ፍሽኽትኣ ድማ ተመለሰሉ። እሞ ሃና ቀጸለ ተኽላይ እንቋዕ ከማን ሕጂ ረኸብኩኺ ናብታ ንፈልጣ ክገይሽ የሎም ምሸት ናብ በዓል ወዲ ቀሺ ዝበጽሕ መልእኽቲ እንተለኩ ኮይኑ ክማላኣልኪ ፍቓደኛ እየ። ሃና ንወያ መምህር ሃይለ ዘንፈሰላ ኣገዳሲት ሓበሬታ ኣብ ዝሓፀረ ግዜ ናብ ወዲ ቀሺ ትበጽሓሉ ጽቡቕ ኣጋጣሚ ብምርካባ ኣዝያ ተሓጐሰት። መዓስ ኢኻ ትኸይድ? ኣማስያይ ክሳብ ዓዳርዓዳ ሓደ ብጻይ ብማኪኑ ከብጽሐኒ እዩ። ካብኡ ድማ ቁልቁል ኣፈይ ንቆት እሞ ወዲ ቀሺ ሽጋራ ይትፈቱ ሽጋራ ክትማልኣሉ ኢኻ። ሽጋራ ደኣ ንኸማን ገዚአሉ ኣለኹ ቁም ነገር ደኣ ለኣኽሉ። ተኽላይ ገዛኣ ኣብፂሑ ቀልጢፉ ከም ዝምለስ ነጊርዋ ኸደ። ኣና ገዛኣ ኣትያ ከብዳ ኣይፈቐደትን። ነቲ ካብ መምህር ዝረኸበቶ ሓበሬታ ወዲ ቀሺ ክርድኦ ብዝኽእል ምስጢራዊ ኣገባብ ጌራ ኣብ ወረቐት ኣስፈረቶ። 4 ባኮታት ሽጋራ ድሕሪ ምድላዋ ኸዓ ፃውዒት መኪና ሰሚዓ ደገ ወፀት። ተኽላይ ነይሩ ነታ ወረቐት ኣብ ሰታሪት ዓሽጋ ኣብ ጅቡኡ ጌራ ነተን ባኮታት ድማ ኣብ ወረቐት ጥቕሊላተን ከደት። እዚኣተን ተንዝበልኩኻ ባኮታት ሽጋራ እየን ኣየወዳኣን። ወረቐት ምጽሓፍከ ተሃኪኸ ዲኺ ሃካይ እስከ በጃኺ ጽሓፍሉ ዋላ ክጽበየኪ ብምባል ዘረባኣ ኾሊፉ ሓሳባቱ ኣፍሰሰላ። እኒሄልካን ደጽሒፈሉ ኢላ ካብ ጅቡኣ መሰስ ክተብል ዝሓሰበት ገለ ነገር ብኢዳ ከነው ኣበላ። ኣብ መጻብቦ ኣትያ ምዒዒ ምሰኣነት ኣብ መንጎ ክልተ መዋጥርያ ተቐርቂራ ዘረባኡ ጥርጣሬ ክፈጥረላ ስለ ዝጀመረ እወ ቁሩብ ደኣ እታ ናይ በለስቶ ኣጋጣሚ ደሪኻታ ከም ድህልል ኢላ ጸኒሓ እምበር ኣብ ናይ ከተማ ምስጢራዊ ስራሓት ተዋፊራ ንምውሳእ ኣብ ዝሰልጠነትሉ እዋን ከም ቶማስ ተጠራጣሪት ኣይትኹኒ ኣይኮነትን ተባሂላ እኳ ደኣ በንጻሩ እዩ ነይሩ ንኹሉ ነገር ብዕቱብነትን ብዓይኒ ጥርጣሬን ንኽጥምት ዋላ ንገዛእ ርእሳ ከይተረፈ። በቲ ኸሊእ ሸነኽ ግን ባዕላውነት ኣጥቂዕዋ ከይከውን ኣመና ሰግአት ግምታ ካብ ክውንነት ኣዝዩ ዝረሓቐ ከይከውን እሞ ተኽላይ ዘየድሊ ኣሉታዊ ትዕዝብቲ ከይሕድረላ። እንታይ ለሞ ክጽሕፈሉ ጥራይ ብዙሕ ሰላም በሎ በለቶ ኣካላታ ፍትሕቲ ሓቢላ። ኖ ኖ ኖ መኻደይ ዘይተርፈንሲ ጽሓፍሉ ደኣ ኣይትተሃከይ ካልእ ሰብ ካብ ምንዳይ ንዓኹውን ሓገዝ ይመስለኒ። እቲ ዝሳለጥ ዕማምከ ናይ ሓደን ክልተን ድዩ ናይ ኩላትና ደይኮነን። ኣመና እንተተሃኪኽ ድማ ዋላ ንእሽተይ መሰነይታ ግበርለን ነዘን ባኮታት በላ። ዘረባኡ ፍጹም ባህ የበላን
ጥርጣሪኣ መሊሱ ስለ ዝሓየለ ድማ ነዊሕ ከይሰጎመ ቅስሙ ክሰብሮ ደለየት። ዋ ስማዕስከ ተኽላይ እንታይ ኢኻ ልዕሊ ዓቕመይ ትፅዕነኒ በለቶ ሓውስ ተገርጫ። ኣስዒባ እውን ነታ ኣብ ዓላ ዝተረኣእዩላ ምሸት ግራት እንዳዓለባ ክትርኢ ምስ ወረደት ንኣንፋ ዳሃይ ሰብኣያ ክተጣይቕ ኢላ ንወዲ ቀሺ ከም ዝተኣለየቶን ድሩት ሌላ ከም ዝመስረቱን ከተረድኦ ፈተነት። ካብ ፖለቲካዊ ጉዳያት ሓራ ምዃና ንምግላጽ እዩ ነይሩ ዕላማኣ። ተኽላይ ብመልሳ ተዳሂሉ ትርኢቱ ብሓንሳብ ልውጥውጥ በለ። ሶሪኻልና በለ ገጹ ኣሲሩ። ኣረኣያኺ እንድዒ ብዙሕ ግን ባህ ኣይበለንን። ምጥንቃቕ ዝመስልዎ ነገር የለን። ግን ካብ መን ካባይ ካብ ተኽላይ ሶሪ ኢኻልና ከምኡ ይኮነን ተኽላይ በለቶ ቐልጢፋ። ከምዚሉ ከስተማስል ክትሪኦ ነብሳ ኣይገበረላን። ንርእሳ ገበነኛ ቆፂራ ብተግባራ ተጸየፈት። ካብ ትዕዝብቱ ስለ ዘየምለጠት ካብ ሓቂ ርሒቓ ከይትኸውን ከም ብሓድሽ ኣጠራጠራ። ሓዲኡ ክትውስን ግን ነይርዋ ወሰነት ድማ። ከምኡ ይኮነን ተኽላይ በለቶ ከም ብሓድሽ ዝጠራጠረሉ ኣብነት የብለይን። እንተደሊኻ መሰነይታ ነተን ባኮታት ክጽሕፈልካ ክእል እየ። ኣብ ማኪንኡ ሓዲጋቶን ተኽላይ ነተን ባኮታት ሒዛ ውሽጣ ኣተወት። ሓንጎላ ፍታሕ ክረክብ ኣጽዒቓ ሸቀለቶ። ግዜ ከይቀተለት ድማ ሓንጎላ ዝኣዘዛ ክትገብር ወሰነት። ንሓንቲ ካብተን ባኮታት ቀስ ጌራ ከፈተታ። ነቲ ሽጋራ ዝጥቕለለሉ ብሪቕሪቕ ውሽጣዊ ሽፋንያ ደልያ ቀለማ ዝወድአት ብርዒ ተጠቒማ መልእኽታ ኣብ ርእስቲ ዘብረቕርቕ ወረቐት ኣስፈረቶ። እቲ ጽሑፍ ተመሊስካ ንኽተንብቦ ዝከኣል ዓይነት ኣይነበረን። እታ ወረቐት ከምታ ዝተሰርሐታ እያ ትመስል። ከምዚ ዓይነት ምስጢራዊ ኣፀሓሕፋ ኣብ መንጎኣን ወዲ ቀሽን ናይ ነዊሕ እዋናት ሰረት ዝነበሮ እዩ። እተን ባኮታት ምስ በጽሓኦ ውሽጣዊ ሽፋናተን ብትኪ ሽጋርኡ ገይሩ እናጸለመ ከም ዝፍትሸን እታ ጽሑፍ ሰፈራ ወረቐት ድማ ትኪ ምስ ሓለፋ ጽሕግታታ ብንጹር ተራእዮም ክንበቡ ዝኽእሉ ፊደላት መስሪቶም ሓሳባት ከም ዝገልጹ ዝተመከሩሉ ስልታዊ ኣገባቢ ነይሩ። ጽሑፋ ዛዘመት ነታ ባኮ ነሕዋታ ኣምሰለታ። ገለ ነገር ሕርኽርኽ ስለ ዝበላ ግና ልባ ምዕራፍ ኣብያ። መልእኽታስ ኣተሓላሊፋ ኣላ። ነቲ መሰነይታ ወረቐት ጽበት ክላይከ እንታይ ትግበሮ? ሓደ ሓሳብ ድማ መፍትሒ ኮይኑ ተሰምዓ። ጽሑፍ ዘይሰፈራ ጻዕዳ ወረቐት ኣብ ሰታሪት ዓሽጋ ክትቦ። ካብ ዳሕራይ ጣዓሳ ኢዳ ክትሕጸብ እያ ደልያ። ከምኡ ድማ ገበረት። ትሂኪት ኣይትፍተዊ በላ ተኽላይ ብሓውሱ ዋዛ ገይሩ። ነተን ባኮታትን ነታ ሰታሪትን ተቐቢልዋ ከዓ ብቁፅ በለ። ሃና ንተኽላይ ኣፋንያ ኣይቀሰነትን። ብዙሕ ሓሳባት ውርር በላ። ኩሉ ጥርጣሪኣ ዘሕይል ከዕርፍ ኣይበለትን። ካብ ገዝኣ ነፊፃ ብምውፃእ ታክሲ ወሲዳ ንዕዳጋ ሐሙስ ተወንጨፈት። ነቲ ዓብዪ መደበር ኣውቶቡስ ሓሊፋ ናብ ከባቢ ኣስመራ ዝዋፈራ ንኣሽቱ ኣውቶቡስ ደው ዝብላሉ መንፅር እንዳፍራስ በጽሐት። ኣማዕድያ ነታ ዝደለየታ ሚኒባስ ብምርኣይ ፍስህ በለት። ሓሳስ ሰማያዊ ዝሕብራ ቦልስዋገን እያ። ዝበዝሕ ሰብ ናይ ዓንዶም ካብ ዝብላ ናይቲ ጃሱስ ክሰምያ ይሰልጦ ነይሩ። ኣማሲኡ ድማ ጥቕልል ኣቢሎም ጃሱሳ ዝብል ሓድሽ ሳጓ ኣጠሚቖማ። ንዋናኣ ዓንዶም ከም ከዳዕን እናሓሰወ ህዝቢ ዘኾስተረን ወደ ገባ ስለ ዝፈልጥዎ። ዓንዶም ጃሱስ ከዳዕ ዝጠበቆ ብዘይ ምኽንያት ኣይነበረን። ኣብ ድሮ ሻርሻይ ወራር ናብ መንግስቲ ኢትዮጵያ ምስ ሰለመ ንሻዕብያ ዝጸልም ዲስኩሩ ብሬድዮ ኣስመራ ብምፍናው ኣእዛን ሰማዕቲ ኣደንቂሩ ልብታቶም ዘሰንበረ ሰብኣይ ብምንባሩ ዓይንኻ ተደፈን ካሕዳይ መጓሃይ ዘመዱ ዘይበሎ ኣይነበረን። ካሊእ ትረፍ ብገዛእ ስድራ ቤቱ ተነጺጉ ብዘይ መዓልካ ሓደርካ እዩ ዝናበር። ካብ ጎኒ መዓንጡ ዘይፈልያ ሽጉጥ ኣላቶ። ዝታረኽቦ ሰባት ምስ ዝረክብ ንዓ መሰስ ኣቢሉ እናወጣወጠ ምህዳድ ልማዱ ኮይኑ ኩሉ ትርኢቱን ገናሒ ኣጠማምቱን ከይተረፈ ጃሱስ ክሰምዮ ዝደፋፊ እዩ። ሰብ ከም ጸልኦ እናፈለጠ ድማ ጠባዩ ከየመሓየሸ ጉልባቡ ቀሊዑ ብገራጩ ይነብር። ንኽንደይ ንጹሓት ኣእሲሩ ዘይሕቀቐ እናተባህለ እውን ይውረየሉ። ሃና ግን
ኣብዛ ሃሞት እዚኣ ክትረኽቦ ኣመና እያ ተረቢፃ ንብዙሕ ዓመታት ላዕለዋይ ሓላፊኣ ኮይኑ ዝሰርሕ ናይ ጨንፈሮም ጠርናፊ ኣብ መስርሕ ድሕሪ ምስውኡ ቀጥታዊ ርክብ ምስ ዓንዶም ክትምስርት እዩ ተሓቢርዋ ድሮ ካብቲ ጅምሮ እውን ሂደት ኣይገበረትን ኣብታ ሚኒባስ ነጋሽ ስሙ ካልእ ሰብ እያ ረኺባ ዓንዶም ከ ከኣበለቶ ሰላምታ ድሕሪ ምቅያሮም ነጋሽ ከም ፈቶሪኖ ዓንዶም እዩ ዝፍለጥ ንሃና ግን እቲ መጋረጃ ምስጢሩ ተቐንጢጡላ እዩ እዛ ቦልኩስ ንዓንዶም ንብረቱ ዘይኮነሲ ብገንዘብ ህዝባዊ ግንባር ሓርነት ኤርትራ ሸመታ ንብረት ውድብ እያ ምስ ገዝኣ ድማ ሌላይ ገይሩ ሰኒዕዎዋ ንኹሉ ምችእቲ ከም ትኸውን መናብራ ብላዕሊ ክትዕዘቦም ጥራሽ ዘይረሓው ዕቡጣት ኮይኖም ብትሕቲ መኪና ኣቲኻ ብሎኑታት እናምለቕካ ምስ ትፈትሖ ግና ከም ሳንዱቕ እዩ ዘገልግለካ ፈተሻ ብሎኮታት ቅጭጭ ዘይብሎ ሰታር ሳንዱቕ ከተማ ክኣቱ ዝተደለየ ኣፅዋር ምስጢራዊ ጽሑፋትን ካልእን ኣብኡ ተዓሽጉ ብዘይስክፍታ ይኣቱ ክወፅእ ዝተደለየውን ከምኡ ጃሱሳ ግን እዚ ጥራይ ኣይነበረን ስርሓ ኣብ ኣስመራ ብዓፈንትን ዝተሃድኑ ኣባላት ውድብ ኮምፕላሴኔ ኸዲና ቲኬታት ኣዕቲራ ፈቶሪኖ ኣምሲላ ብዘይ ምክልባት ብሎኮ ኣስጊራ ተምልቖም ንውሽጢ ኣስመራ ብስቱር ክኣትዉ ንዝደልዩ ፈዳይን እውን ብተመሳሳሊ ኣገባብ ኣስቲኻ ትእትዎም ከም ኣድላይነቱ ከም ተንቀሳቐሲ መደበር መራኸቢታት ኮይና ተገልግለሉ እዋናት እውን ነይርዋ ቀዋሚ መደበር ምጥቃም ሓደገኛ እናኾነ ኣብ ዝመፀሉ ግዜ ረድዮ ርክቦም ሒዞም ንጃሱሳ ሸንኮለል እናበሉ ኣገዳሲ መልእኽቶም የመሓላልፉ ኮታስ ኣብ ዘይተኣትዎ ኣይነበራን ጃሱሳ ዓንዶም ደኣ ትማሊ ንኸረን ገጹ ወሪዱ በላ ነጋሽ ሎሚ ዝምለስ ዶ መስለካ ኣይመስለንን ሃና ምስ ነጋሽ ትቕጽሎ ዝርዝራዊ ዘረባ ኣይነበራን ተፋንያቶ ንገዛ ገጻ ምርሐት ኣብ ማርካቶ ኮይና ታክሲ ኣብ ትጽበየሉ ዝነበረት እዋን ነቲ ዕዳጋ ቀዳም ዝኣከቦ ጸጉሪ ርእሲ ሰብ ከተስተብህለሉ ጀመረት ኩሉ ወዋኒኑ ንምስላጥ ላዕልን ታሕትን ዝጻፋዕ ንርእሳውን ንዓንዶም ጃሱስ ንምርካብ ላዕልን ታሕትን ክትወናጨፍ ምጽንሓ ተዘከራ እሞ እዝነን ናይ ልባትና ሓሳባሲ እንቋዕ ኣብ ገግምባርና ዝጸሓፍ ኣይኮነ ኢላ ምስ ነፍሳ ተዛረበት ክትደፋፋእ ብዘይ ምኽኣለያ ካብታ ቀዳመይቲ ታክሲ ዝተረፈት ቀጺላ ዝመጸት ግን ኣየምለጠታን ወጋሕታ ሓንቲ ውሻይ ምስለ ኸፈት ብኣፈጾማ ኣያውዒላ ልዕሊ ጥሜት ግን ድኻም ከፊእዋ ታክሲ ተወጢሓ እናተጓዓዘት ሓደ ብቐረባ ትፈልጦ ወዲ ስርሓ ብመርዓቱን ሕፃን ወዱን ተማእኪሉ ኣብ ማእከል ጎደና ሸነን እናበለ ክዛወር ተዓዘበቶ እሞ ነቲ ዋላ ሃረር ኢላ ዳግም ክትረኽቦ ዘይትኽእል ፍቕሪ ንበየነ ስለ ዘዘኻኸራ ሰብነታ ግፍፍ በላ ናይ ውልቂ መጻኢ ዕድላ ብዝምልከት ብሩህ ተስፋታት ክትጥምት ኣዝዩ ኣጸገማ ምስ ገዛእ ርእሳ ዝጸመደቶ ምጉት ብኣጋ ኣይለቐቓን ወዮ ዝወረራ ባህ ዘየብል ስምዒት እናሓየለ ኸይዱ ጥራይ ዘይኮነስ ንትርጉምቲ ብኹለንትንኣ ትቃለሰሉ ዕላማ ናብ ምፍትታን ገጹ ስለ ዘምርሓ ብቕጽበት ንኽትገትኦ መታን ነታ ትፈትዋ ጥቕሲ ብልባ ደገመታ ሃረርታ መላእ ህዝብኻ ንምርዋይ ኢልካ ካብ ምቅላስ ዝዓቢ ጸጋ የልቦን ብሓሳብ ናብ ተኽላይ ተመልሰት ኣብ ልዕሊኡ ዘሕደረቶ ጥርጣሬ ግን ኣይነከየን ኣብ ባርላጌቶ ብዛዕባ እቲ ንሞት ተፈሪዱ ዝተባህለ ውልቀ ሰብ ምስ ሓተታ ግርህ ኢላ ሓሳባታ ክትገልጸሉ ተዘከራ ሽዑ ዝፈጸመቶ ዘይምእኩል ፖለቲካዊ ጠቀስ ርክብ ካብ ኣገባብ ወፃኢ ነይሩ ብምባል ንነፍሳ ምሪራ ወቐሰት እቲ ኮይኑ እዚ ግን መንነት ተኽላይ ብዝቐልጠፈ ክትፈልጥ ነይርዋ ነዚ ንምትግባር ድማ ወረቐት ናብ ወዲ ቀሺ ክትሰድድ ወሰነት ናይ ዓላ ግራተን ዝሪኣ ተመሲለን ኣዲኣ ባዕለን ከብፀሓላ ገዛ ኣትያ ወረቐት ክትጽሕፍ ዝሓሰበቶ ሕፅረት እስትንፋስ ገይሩላ ዕብስ በለት ብጻዕሪ ተውፅኦ ዝነበረት ሕፂፅ ሕፂፅ ዝብል ደሃያ እናጐልሐ ኸይዱ ናይ ጭንቀት ዓቕሊ ጽበትን ምልክታትን እውን ኣብ ገጻ ነጺሮም ክንበቡ ጀመሩ ሕፅረት ኣየራ መታን ክትዕንግል እንቃ እንቃ እናተንፈሰት ኣብ ዓራታ ኮይና ኣዕለመጠት
ጓለን ክትሰሓግ ዝረኣያ ኣዴ ኣዝየን ሰንበዳ ሎሚ ኸዓ ሒዛ ትክውያ ርግምቲ ድማ በልኣ በቓና ለራየ ሓና ስኢና ዝቐበጸቶ ካብ ውሽጢ ከብሒ ሓሰስ ኢለን ኣብ ኣፋ ጌራ ትነፍሖ መድሃኒት ኣቐበልኣ እንታይ ዘጉህ ነገር ኮነ ኣጋጢሙክዩ ሓተተኣ ኣብ ተተሓርቀሉ እዋን ኣዝማኣ ትለዓላ ምንባራ ስለ ዝፈልጣ ክትምልሰለን ዓቕሚ ነበራን ሓና ካብቲ ዘቕረባላ መድሃኒት 3 ግዜ ፍሽፍሽ ኣቢላ ኣብ ዓራታ ተገምሰሰት ድሕሪ ረብዕቲኡ መልሲ ሒዘናላ ዝመጻ ንጓለን ጉዕዞ ኣመና ኣድኪምዎን ነይሩ ነጸላእን ጻዕዳነቱ ኣህሲሱ ኣሳእን ኣእጋረን እውን ናይ ቀይሕ መሬት ደሮና ዓሊብዎ ነበረ ብዘይካታ ጉዕ ኮሚደሬ ሽጉርቲ ካብ ግራትን ዝተማልኣ ጀንቢል ካልእ ጾር ኣይነበረንን ዓባይ ማዕጾ ዛሬብአን ትገፍቲናያ ጸኒሓተን ንሰን ውሽጢ እትው ክብላን መምህር ድማ ንደግኡ ክወፅን ከም ኣጋጣሚ ጎፎ ጎፍ ተባሃሉ ዕድላይ ገበራን ይህደይ ብርኽቲ እምበኣር ጌሽክን ቀኒኽን በለን ዋጋ ዕዳጋ ክገብረለን ዝደለየ ክመስል ካብ ፀጉሪ ርእሰን ክሳብ ጽፍሪ እግረን ሕርሕራይ ገይሩ እናጠመተ እወ መምህር ዘይትተርፍ ውራይ ነይራትኒ ኣብ ደቀ መሓረ እምበሺ ድሓን ድሓረይ ንዕልል ኣቲኽ ንዕረፋ ንሰን ውሽጣ ኣተዋ መምህር ድማ መሽኮት ኢሉ ወፀ ንግዳሙ ሓደ ሰዓት ይግበራ ኣይግበራ ኣይተፈለጠንን ትዕግስቲ ባሃታ ሃታ ፍሊሓ ዝቐድሓትለን ኣወልቡን ገና ኣሃዱ ኢለን ፊት ከይበላላ ብሃንደበት ወታሃደራት በርደግ በልወን ብረቶም ዘዋደዱ ሰብ ቀጠልያ ካኪ ብምርኣየን ጥራይ ኣምዑተን ዝሑ ኣብራኸን ራዕራዕ መሓውረን ረድረድ ከናፍረን ቀጥቀጥ በለን ንሃና ጓለን ኣብ ቅድሚአን ዝርግሕ ኣቢሎማ ዝኸዱ ኮይኑ ስለ ዝተሰምዐን መልኣኸን ሃዲሙ ዓቕለን ኣጽበባ ቤቱን ንፈትሻለን በተለይጡ ኢሉ ንዘጓጠጠለን ዓርናት ዝድሃዩ ወታደር ወቓሕ ስለ ዝበለን እናፈርሃ ጠመታኦ ኣይሰሓታን ነቶም ንሃና ዝኣሰሩ ወታደራት ዝእዝዞም ዝነበረ ቁንጹብ ሓለቓ 50 እዩ ሃና ካብ ስርሓ ገና ኣይተመልሰትን ዝሓተተላ እውን ኣይነበረን ኣዴ ንትዕግስቲ ሒዘን ሰላሕ ኢለን ወጻሎም ራዕዲ ሓሊፍዎን እዩ ሓያል ዓሶበዱ ከም ዝሓዘተን ፈጥፈጥ ዘብል ገብኢ ገና ኣይሓደገንን እቶም ወታደራት ኣብ ምፍታሽ ብዙሕ ግዜ ኣይቀተሉን እቲ ቁንጹብ ሓለቓ 50 እውን ካብ መዳቕሶ ሃና ድርዳር ወረቓቕቲ ሓቂፉ ወፀ እሞ እነኚህ ዶኪመንቶች በደንብ ይፈተሻሉ ኢልወን ነደይ ብርክቲ ዓሳኽሩ መሪሑ ብቁፅ በለ ሃና እግሪ እግሮም ካብ ስራሕ ኣተወት እቲ ዝኾነ ነገር ግን ብርካ ከይዓፀፈት እኳ እንተተነግራ ካብ ኣፍኣዊ መግለፂ ንላዕሊ ግን ኣዲኣ ክንቅጥቅጣየን ፀኒሐንኣ ነቲ ዝወሰድዎ ወረቐት ትርጉም የብሉን ብምባል እምብዛ ኣይተገደሰትሉን እንተኾነ ግን ዕላማ መፈተሺኦም ክበርሃላ ብዘይምኽኣሉ ካብ ጭንቀት ኣየምለጠትን ንወዲ ቀሺኸ ረኺብክዮ ዶ ተረቢፃ ሓተተተን ካብ መልሱ መንነት ተኽላይ ብንጹር ክትርዳእ ስለ ዝተሃወኸት እወ ረኺበዮ ኢለን ብድድ ኢለን ማዕጾ ድሕሪ ምሽጓር ነታ ኣንጠልጢለን ዝመጽኣ ጀንቢል ናብ ቅድሚኣ ኣቕረባላ ካብ መሽጎራጉር ናይታ ጀንቢል ዕጽፍጻፍ ወረቐት መሰስ ኣቢለን ከውፅኣ እናሰሓቐት ብተመስጦ ተኸታተለተን እታ ዘንቢል ታሪኻዊት እያ ኣብ ከርሳ ምስጢራዊ ጽሑፋት ሓቂፋ ንዋርድያታት ብሎኮ ኣደናጊራ ናይ ምሕላፍ ልምዲ ነይርዋ ብፍሉይነት ንኸምኡ ኢላ ዝተሰርሐት እያ ሃና ነታ መልእኽቲ ከም ማይ ፀፀወታ ብዛዕባ ተኽላይ ሰደደትሉ ልኡኽ ከም ዝበፅሖ ገሊጹላ ናይ ካልእ እውን ተነኺፉ ከም ተጸበየቶ ግን ዝርዝራዊ ኣይነበረን ዘይዕግበታ ኣብ ገጻ ተንጸባረቐ ኣብ ልዕሊ ተኽላይ ዝሕደረቶ ጥርጣሬ ምስ ምፍታሽ ገጽኣ ጥርዚ እኳ እንተበፅሐ እቲ ዝተጸበየቶ ሓገዝ ግን ካብ ወዲ ቀሺ ክትረክብ ብዘይምኽኣላ ኣዝዩ ኣባሳጨዋ ንወዲ ቀሺ ብኣካል ዶ ረኺብክዮ
ረኺበ ጽቡቕ ኣሎ ጸላኢ ወፊርዎም ነይሩ ሰሚዐ እሞ ኣብ ናይ ቀደም ቦታኦም ዶ ጸኒሖም ኺ ዘይወደገ እባ እንዳዓድሎም ዝወፈሩ ኣብኦም ከኣይበጽሑን ግራትና ኸ በጺሕክዶ ዘይምብጻሕ መሓሸኒ ብዛዕባ እቲ ዝተዓዘብኦ ዘስካሕክሕ ጉዳይን ኣብ ገባርን ጥሪቶም ዝኸተሎ ኣደራዕን ዘርዚረን ናዕለለኣ ሃና ግን ምስእና ኣይነበረትን ሓሳባ ንየውነጀው ከተናጽር እያ ጸኒሓ ከምኡ ኢላ ድማ ከምቲ ዝተዋጠረቶም ሴት ኣብ ዓራት ደይባ ምስ ተገንበወት እውን ብኣጋ ትኻስ ኣይመጻን ድቃስ እምቢልዋ ነዊሕ ድሕሪ ምዕልባጥ ግን ባህርያዊ ዕረፍቲ ወሲዳ ለጥ በለት ከዋጥራ ዘምሴ ከቢድ ጾር ዝተቐንጠጠላ ናብ ሕልሚ ዓለም ምስ ተሰጋገረት እዩ ብተግባር ምፍትሑ ዝሰኣነቶ ግድል ሕጂ ልሙፅ ከደላ ፍስሓ ድማ ተሓዋዊሱ ናብ ኩሎም ህዋሳት ኣካላታ እናተዘዋወረ ከርውያ እንከሎ ተፈለጣ ብዓዳ ኣቢላያ ንዓላ ዘንቆልቆለት በቃ ኩሉ ኣብ ልባ ዘሎ ሕርኽራኻት ዘርዚራ ምስ ወዲ ቀሺ ክትዛረበሉ እያ ብሕልፊ ናይ ተኽላይ ነገር እወ ናይ ክስታይ ከኣባ ምስ ነብሳ እናተዛረበት እያ ዓላ ድቕድቕ ዝበለት ቅድሚ ንበለስቶ ምሕላፋ ኣብ ሓንቲ ትፈልጣ ገዛ ክትእለ ነይርዋ በፂሓታ ድማ እንተኾነ ግን ተገፍቲና ሰብ ገዛ ብኢዳ ጌራ ኳሕኩሐት ዘደንፀዋ ነገር ከዓ ኣብ ኣእዛና ኣቃልሐ ኣብ ክንዲ እተዊ ምባል ኣብ ውሽጢ ገዛ ጎነፃዊ ገምገምታ ተመለሰላ ኣነ ሃና የኽፈትኒ በለት ድምፃ ኽባቢላ እንተኾነ ግን ናይ ቀዳማዩ እናስ ደመማ ከሎ ክፈቺ ዝብል ኣርዓዲ ትእዛዝ ሰዓበ ምስናይ ጎነፃዊ ገምገምትኡ ሃና ነገሩ ኣርሚምዋ ፍሕትሕት ክትብል ኣብ ጎና ንዝተገምሰሰ ባህታ ተንክፈቶ እሞ ኩሉ ነገር ድንግርግር በላ ናብቲ ተካል ናይ ጋህዲ ዓለም ስለ ዝተመልሰት ማዕጾ ገዝኣ ክትከፍቶ ዝእዝዝ ኣርዓዲ ድምፂ ተደጋጊሙ ምቅልሑ ንመስርሕ ምብርባራ ኣዝዩ ኣቀላጠፎ ኣብ ምሕሳብ ግዜ ክትቀትል ኣይደለየትን ብድድ ኢላ ኣርሓወቶም ናይቲ ክትዕለብጦ ዘምሴት ድቃስ ፀቒጥዋ እምበር ግርማ ጸልማት ተቐንጢጡ ምድረ ሰማይ በርሃውሃው ኢሉ እዩ ሻብያ ተለውጪ ኣግባዕ በዓላ ኣብ መንደቕ ተላሒጉ ሽጉጥ እናወጣወጠ እቲ ብድሮኡ መጺኡ ዝነበረ ዓርናት ሰርንኡ ቁንጹብ ሓለቓ 50 ውጪ ትእዛዞም ኣኽቢራ ወፀት ንምንታይ ቀልጢፋ ከምዘይከፈተቶም ፀቒጡ ድሕሪ ምሕታት ሓለቓ 50 ዶክሜንቶቹ የደበቅሽ ነበር አይደል ግድ የለም ይገኛል ኢልዋ መሪሕዎም ውሽጢ ኣተወ ንባህታ ብብዕጉጉ ኣውፂኦም ድማ ኣብታ ክፍሊ ሓያለይ ዕግሽግሽ በሉ የትናንትናው የውልሽ ኢሉ ነቲ ብድሮኡ ወሲዶሞ ዝነበሩ ኣብ ቅድሚኣ ደርቢዩ ካልእ ድርዳር ወረቓቕቲ ሓቂፉ ግልብጥ በለ ሌላ ዶኩሜንት አግኝተናል በደንብ እንፈትሸዋለን ከምታ መጻጽኦም ጽሉቕ ኢሎም ይኺዱ ዳእምበር ቁባጦም ክትርዳእ ብዘይምኽኣላ ትብሎን ትገብሮን እዩ ሓርቢትዋ ሃና ዕላማ ሳሎም በለት ደጋጊማ ግን ኣበይ ንምብጻሕ እዩ ኣይነጸረላን ከምዚ ኢላ ብጎቦ ልባ ስራሕ እንክትወፍር ሰንፈላል ዘጥቅዕና ኣዴ ከብደን ሓበጭበጭ እናበለየን ኣፋኔናኣ ኣብ ውሽጢ ፍርቂ ሰዓት ስልኪ ገዝአን ጨደረት ኣዴ ብርኽቲ ሰብነተን ግፍፍ እናበለን ኣልዓለኣ ሃሎ ኣዴ ብርኽቲ እዋ ኣነ እሞ ሃና እንታይ እሞ ሃና ድሓን እዩ ግን ሃና ተኣሲራ ኣላ ቃል ትበሃል ኣይመለሳን ብጓሂ መኺኸን ኣብ ዝነበረኦ ርኽሙሽ ኢለን ተረፋ ምዕራፍ 8 ኣብ ታሕቲ ትድለይ ኣለኺ ምስተባህለት ተዕነንየሉ ምኽንያት ኣይተረኣያን ንሃና እቲ ጉዳይ ኣቐዲሙ እዩ በሪህላ ናይ መከራ ጽዋዓ ክትቀምስ ዳግም ንምድረ ሲኦል ከም ዝተዓደመት ዝረኸብናልክ ስለ ዘየለ ብናፃ ንሰደክ ኣሎና ዝበልዋ መዳህለሊ ከም ዝነበረን ክከታተልዋ ከም ዝጸንሑን እናስተንተነት እያ መሳልል ስርሓ ወሪዳቶ ጥርጣሪኦም ከረጋግጽሉ ዝኽእሉ እንታይ ዓይነት ጭብጥታትን መርትዖታትን ክረኽቡላ ከም ዝኽኣሉ ኣዝዩ ደንጸዋ ፍርህ ዝበሃል ጥቓ ኣይቀረበን
ክሳኽ ትፈልጥ ጥራይ ተረበጸት ክላ ካብ ምሕላፉን ዘይሓልፍሲ ምስ ነፍሳ ተዛረበት እዱግ ኣብ ታሕተዋይ ደርቢ ክልተ ኺዳን ሲቢል ዝወደዩ ኣባጽሕ ብሙቕ ሰላምታ ተቐበልዋ ቋንቋኦም ግን ኣምሓርኛ ከም ዝገመተቶ ንግዚኡ ብስራሕ ከም ዝተደልየት ክነግርዋ እንከለዉ ዕላምኦም ድሮ በሪሁላ ብምጽንሑ ዘረባኦም ቅጭ ኣምጻኣላ ኣብ ክንዲ ፍርሂ ወይ ጭንቀት ትሕድር መሊሱ ኣናቐጻ ሓደ ነገር ጥራይ ኣብ ቅድሚ ዒንታ ግትር ምስ በላ ንኽዋል ኣብያ ትርኢታ ዲኣ እዩ ነይሩ ናይ ኣዲኣ ናይታ ቅልውሉ እናበለት ብጎቦ ልባ ዘፋነወታ ተካሊት ኣደ ትረኣያ ደም ክትነብዕ ክትሳቐ ብሰንካ ክትዋረድ ክትጭነቕ ኣብ ቅድሚ ዓይና ከም ዓንዲ ጨው ድርቕ ኢላ ዋላ ነዛ እዋኑ ይኹን ነታ ትርኢታ ክትሓካ ፈተነት ሓኺኻታ መታን ክትቀስን ኣብ ሰራውር ደማ ሰሪጹ ኣብ መትንታት ሓንጎላ ስለ ዝተላሕገ ግን ክትስርዞ ይከኣለትን ምዝ ምኽዋል ዝኣበያ ሕዙን ትርኢት ቦቕባቕ ወላዲታ ክትማጎት ዝደየበታ ሽፍንቲ ቆጽላዊት ቦልኩስ እናተሓንበበት ናብታ ቅድሚ ሓያለየ ኣዋርሕ ደመድፋጫ ዝሰተየትላ ቤት ማእሰርቲ ማርያም ግቢ ኣብጽሓታ ቤት ትምህርቲ ካምቦኒ ኣብ ዝጥምጥ ዓብዪ ዓንቀጽ ናይቲ ቤት ማሕቡስ ምስ ሰውረድዋ ከክንዲ ያሒት ዝኾኑ ክልተ ዋርድያታት ኮብኪቦማ ውሽጣ እተው ፈለማ ንሸነኽ የማን ናብ ዝርከብ ክፍልታት ኣልዮም ኣብ ቤት መዝገብ ኣብጽሕዋ ድሕሪ ምምዝጋባ ሰዓታ ወርቃ ገንዘባ ኣረከበት ካብኡ ካሜራ ናብ ዝምድብ ዘብዕኛ ኣሕለፍዋ ናይ ሓለቓ 10 ማዕርግ ዝሰቐለ ወታደር ናተበርጠጠ ዓፂቑ ፈተሻ ነብሰ ቅትለት ንምፍጻም ዝኽእላ መርዛም ከኒናታት ቀርቂራ መታን ከይተሓልፍ ኢሉ ምዃኑ ኣይተሰወራን ኣይረኸበላን ግና ኣሰኣና ውፅኡ ጥራይ እግራ ምስ ገበራ ኣጥናፉ ኢሉ ንኻልእ ወታደር ተዳህየ ናብታ ደቂ ኣንስትዮ ዝዳጎናላ ክፍሊ ንካሜራ ሸሞንተ ንኽወስዳ ሃና ነዊሕ ክሳዳ እናዞረት ጩራታ ውልዶ ፀሓይ ብራቕ ዘንጸባርቕ ንዝነበረ ርሒብ ቀጽሪ ማርያም ግቢ ደም ብዝሰረበ ዒንታ ኾለለቶ ምንቅስቓስ ናይ ሰባት ዝበሃል ኣይረኣየትን ቀባሮ ሓዲጎሞ ዝተመልሱ መካነ መቃብር ክመስል ብኸቢድ ናይ ጸጥታን ሓዘንን ዕምብረት ተሸፊኑ ነበረ ንሸነኽ ምብራቕ ተጠውያ ድማ ናብቲ መኽዘን ኣእካል ክኸውን ዘተምኒ ሽረዋይ ህንፃ ኣማዕደወት ደቂ ሰብ ዝነብርዎ ኣይመስልን እዩ ኣብ ውሽጡ ግና ብዛዕባ እቶም ድቕድቕ ደልሃመትን ድነሞትን ኣንጠጢዎም ኣብ መሪር ስቓይ ዝርከቡ ዝነበሩ ግዳያት መግዛእቲ እናሓሰበት ክተስቆርቁር ድሕሪ ምጅማር ከይተረዳኣ ናብ ናይ ውልቃ ጉዳይ ተመልሰት ተኽላይ ቁፅሪ ናይ ሓደ ጥርጣሬ ዒንታ ዘዕረፈትሉ ዜጋ እዩ ናብ ምጉት ድማ ኣተወ እዚ ኩሉ ተወዲቡ ይሰርሕ ነይሩ እዚ ኩሉ ብተደጋጋሚ እናተኣስረ ይሳቀ ነይሩሲ ክኸድእ ኣይመስለንን እቲ ክታብ ህዝባዊ ግንባር ዘሎ ወረቐት ደኣ ካበይ ኣምፂኡ ኣርዩኒ እወ ንበለስቶ ናብቶም ባዶ 6 ደኣ ስሩዕ እንተዘይከውን እንታይ ደልዩ ኸይድዎም እሞ ምሳኹም ኣለኹን እናበለይ ክኸድዖም እንድዒ ዋላ ይኽዳዕ ንዓይ እሞ እንታይ ዝረኽበለይ ጭብጢ ኣሎ ዋላ ሓንቲ ምናልባት ጽሑፍ ኣልቦ ወረቐት ኣብ ሰታሪት ዓሽገ ስለ ዝሃብኮ ንጥርጣሪኦም ዝያዳ ኣሒልዎ ይኸውን ይኹን ዳ እምበር ሕጂ እውን እንተኾነ ጭብጢ ብሎምን መምህር እውን እወ ንሱ እውን እንድዕሉ እዩ ወይዚ ክርዳት ቁራፅ ፊስቶ ካብ ሳሕል ዝተመለስኩሉ ምሸት ሸዓምሸት መፂኦምኒ እወ ትማሊ ድማ ኣደይ ዓላ በፂሓ ምስ ተመልሰት ፈተሽቲ ንቕፅበት መፂኦማ እሞ ንዓይሲ ኣሕሊፉ ክበኒ ይውዕሎ ኣይውዕሎም ግዲ እለፍንጂ የነህድ በላ ወዮ ክኹብኩባ ዝተኣዘዘ ምስቲ ግዙፍ ኣካላቱ ዘይተሳኒ ኣዝያ ደቃቕ ገጹ ዋርድያ ኣብ መንጎ ሓሳባ ኣትዩ ተዘይኰልፋ ነይሩ ብዛዕባ ተኽላይን መምህርን ዝጀመረቶ ምጉት በኣጋ ኣይመቋረጾቶን የኔ ቆንጆ ሚን ባጌባሽ ነው ጥሩ የቤት እመቤት ትሆኚ አልነበር ጥሩ ባለትዳር ትሆኚ አልነበር ኮልተፍተፍ እናበለ ኣስዓበላ በቲ ገና ዘይመለኾ ቋንቋ ኩለንትንኡ ብቁንጅና ኣስተማረኸ እዩ ዝመስል ግቢ ኣዘዛ ነታ ተረጊጣ ጸንሐት ማዕጾ ዓጠጥ እናበለት ድሕሪ ምርሓው ኣፋ ሃቢላ
اسكرين كتصبخم تصنحت قاسد ما نهانا وحد قبلتا وسنن حساسن برهان تراي زأتوا قفح بعتيا مساخت زبهال بزي منبارا ماي كتعقر استخعتت عما حتبيها تمثل حنا حدا نمقلاصو الشجرة سمعيت نعمل أكلاتا زعونا بليك تأتو عسرتتا عينتي أبقص علبا حزنات عينتين أعينتي سنة زي استماقرا تمهارو أعينتي تندك أبايتن صبي ونزنبرو أديتات أعينتي تن حراسات متبوتي أعينتي شماقلتات أرقوتي الناد مسعى تقبلها حنا لو مدمات أسيرا بزا سمع تحوت زدهايو نايل راهي عممتا حيالي كابعتن أبتناي فلما ما أسرتا أبو حديقاتن زوصتين نيرن بنقاتين أبقصاتن ناتنبي بب إبريس عماء حانت كابعتن قنا كسادا مسحانقت كالتيفا أيلقاقتان كم حسو مناتن خنقت نما عقرتهانا بنبعات تاچقوتو جنة السما كابتن أبو حديقاتن زوصت إسرتيا هانا مسبلت قرورا لختبلي نحيدة دقائق أبستنصف كوبرتا كوف أبلن آدحر مصناح هانا مو بتاخدو هنر إيكي بلتا لزبيلا أما أكل جنبارا وقاطو تمثل صغري زوب قلت سلام بروت زلاتا قياح جن صمو قص عمل إسي مسانا أبتفلما مأسرتا زمسرتا أو دروت ليلان يروون قعي تبال أبال نايتا كاميرا شمونتي كتم محادر استمززت شماقلعا مريحتا نسأقاماي كورنع بمقاد ناي كلتا ماتون يلا صفحات مدربيت النار آيت موهانا نجزيو زي بوتاخي بلتا بلوزو بلسان أبقونتا قولا ناتبالت صواع كم عيني مدريز تكمالا قراص برميل مخانيو جزياوي بوتا استماسحت حنا تاقولا ببلاي درعتو تشفن دا أمبر بح زي بالشتاء يترفدو أبقونا نزسفري نبخف لاون بكيلو عينيرو نهانا قني حدثان حديش تمس أصور بايز جمر بزخونا مخنيات كابتا كاميرا زوت السب مزركب دما ويو أبقونا سفيرو خصاقت صنع أصور حد أمت زخون كابزا شتاتي تباريتا فنتت كبل عدل يركب كم تكأت أوخاء أداوا زرقحا مدربيت أنصفا حدش أصور كمتسا حنك أو تبل معصو عطت بلت من كون كتصوعا عينتا قح أزانا كر إلى أن تصبع هانا زاري قباش نتا مسقزوف أكلاتو زيت الساني تينا تمثل دقاقن كبابن رؤسو ناوشت كاميرا ناوتويتو استدهيا أطنافو ينيرو هانا كسان مسمع كمت أن العليا تربيس أصنيحا بدد دي لاختوت مستبقست قعي تغصى بلتا أجو خصنعي نببال مقانا تردئات الله دما تراي إقرا شفاحنا بلد كدت أطنافو مريحوا دربا أمني زخمور رحكات بموراد كابتن تر إلى سرحا خفلتات نبتا قدامي تقطعتو بس أبعتو أمركة الله أبتا خفلي حدي دلدال لا مرماري أوشت منبرو تلتيتو شجارة ختكخ صنحا زاقيت رياتو زي تفلت سبقوان تنبري حفشاويو كابيو جن بح يبلان تاكال تريتو بلبايات صريفاتو أمن صرو كتكدوم نجيرو أرقطعچو بالالو مسبلا تسميع وازي فلت فرهي ايتولو سقطا كمبلح قراج كوينو نحنقولا سقصو لو خلاليتي أبديت كسنا ديك عزيت الدالو معرن خلنا نو اسكن عابي حد تريئنا